መድረኽን ዕላማታቱን፣ ብዛዕባ ሕጋዊ ቃልስታት ኢሮፕያን ዩኒዮን ይኹን ዩናይትድ ኔሽን፣ OU፣ ገለ ካባና ዝሓሸ ሓበሬታ ኣለዎ። ብዛዕባ ተቃወምቲ ውድባትን ማሕበራትን ገለ ቅሩብ፣ ብዛዕባ ጎረባብቲ ሃገራትን ምትእትታው ናይ መንግስትና፣ ሰብዓ ስዑድያ ይኹን ቀጠር ይኹን ኢማራትን ዝኣምሰላ እዚአን እየን። ሰፋሕቲ ክመስል ይኽእል እቲ ኣርእስቲ፣ ግን ብሕፅር ሕፅር ዝበለ ክገልፀልና እዩ ማለት እዩ። ካብኡ ናብ ሕቶን መልስን ብምእታው፣ እቲ ጉዳይ ሰዓት 5 ኣቢልና ክንውድእ ኢና፣ ምክንያቱ ሰዓት 2 ክንጅምር ስለ ዝነበረና። እምበር ዶክተር ዓንደብርሃን ወልደጊዮርጊስ ንኣኹም ክሕብረኩም ብዛዕባኡ ዋላ ሓንቲ ኣገዳስነት ዘለዎ ኣይመስለንን፣ ትፈልጥዎ ኢኹም። ግን እግረ መንገደይ ማለት እዛ ኤርትራ ብጣዕሚ ዕድለኛ እያ ነይራ ከም በዓል ንሱ ክህሉ። ኣነ በዘን ዝፈለጥክዎ ክልተ መዓልቲ እኳ ማለት ብከምኡ ዝተማህሩን ዝፈልጡን ገለን ዘይብላ ሃገር ድኻ ኮይና ዘላ እያ። ኮነ ኢሎም ዝገበርዎ እዮም፣ ካብ በዓል ኢሳያስ ኮነ ኢሎም ዝገበርዎ ኣፅኒቶምዎ እዮም። ብምሁራት ዝፀነተት ሃገር ኮይና ኣላ። እምበኣር ዓንደብርሃን ኣብ ኣሜሪካ ተማሂሩ በዓል ኮሎራዶ ዩኒቨርሲቲ ወዲኡ ንሃገሩ ንክቃለስ ኢሉ እዩ ንሜዳ ኣትዩ ማለት እዩ። ኣብ ሜዳ ከዓ ኮለል ይብል ነይሩ። ንኩላ እቲ ትርጎም ዘበለ ረመዳን ክኸይድ ዓንደብርሃን ኪድ ይበሃል፣ ኢሳያስ ክኸይድ ዓንደብርሃን ኪድ ይበሃል። ብዙሕ ተቃሊሱ ናፅነት ተረኪቡ ብሕፅር ዝበለ ብድሕሩ እታ መጀመርያ ናይ ዩኒቨርሲቲ ናይ ኣስመራ ዝመስረተ እዩ። ብድሕሪኡ ከዓ ድሕሪ ናይ ዩኒቨርሲቲ ከዓ ናይ ኤርትራ ባንኪ ከመሓይሽ ዝፀዓረ እዩ። ማለት ጋቨርነር ናይ ባንኪ ናይ ኤርትራ ነይሩ ማለት እዩ። ካብኡ ኣብ ብዙሓት ሃገራት ናይ ኤውሮፓ ኣምባሳደር ኮይኑ ዝሰርሐ እዩ። እዚ ንኣኹም ተወሳኺ ሓበሬታ ዘይኮነስ ጫፍ ጫፉ ንምሃብ እዩ። ስለዚ ዝተረፈ ባክግራውንድ ናቱ ክገልፆ ዝደሊ እንተሎ ክገልፆ ይኽእል እዩ። እዚ እቲ ሕፅር ዝበለ ኣብቲ ጉዳይና ክንኣቱ ኢና ማለት እዩ። ኣብቲ ሕቶታት ክንበፅሕ ከለና ሕፅር ዝበለ ክነግረኩም፣ ብዙሕ ጫውጫው ኣየድልን። ሕቶ ከለና፣ መልሲ ከለና ሕቶ ይንሕተት። መልሲ እንድሕር ኣለና ሕቶ ኣየድልን እዩ። ቻለንጅ ክትገብር ኢልካ ወይ ገለ ገለ መልሲ እንተለካ ምሕታት ብዙሕ ዘድሊ ይመስለኒ። ንሱ ግን ትማሊ ተረዳዲእና ዋላ ሎሚ የኒ ሕቶታት ዝመፀ ብፀጋም ይምፃእ ብገለ ብውልቀ ይኹን ናይ ውድብ ኣነስ ድልው እየ። ኖ ፕሮብለም። ግን ኣነ እንታይ ምስቲ ሕፅረት ግዜና ሲ ኣብ ኣገዳሲ ሕቶታት እንተኣተና ንምባል ዘይኮይኑ ንሱ ግን ከምኡ ኢሉ ማለት እዩ። የኒ ሕቶታት ክምልሶ ድልው እዩ። ካብ ኩለን ናይ ዩኒቨርሲቲ ይኹን ናይ ባንኪ ይኹን ናይ ኤርትራ ይኹን ናይ ኤውሮጳ ይኹን ናይ ገለ ብዝመፀ ምፃእ ፀገም የለን ሕቶታትና ክምልስ። ስለዚ እቲ መድረኽ ንዓንደብርሃን ገዲፈሉ ኣለኹ። Thank you። ብጣዕሚ የቐንየለይ። ሰላም፣ ከመይ ኣለኹም? ኣቐዲመ ኣብዚ ምሳኹም ተራኺበ ርእይቶ ናይ ምቅይያር ዕድል ብምርካበይ ዓቢ ደስታ ይስምዓኒ። ነዚ ኣጋጣሚ እዚ ወይ ነዚ ፍጻመ እዚ ንዝወደብኩም ከኣ ልባዊ ምስጋና። ምናልባት እቲ ኣቐዲሙ ዝገለጾ ብዛዕባ ኩነታት ኤርትራ ካባኹም ዝያዳ ኣፍልጦ ኣይህልወንን ስለ ዝኾንኩ፣ ብሓፈሻ ብዝተፈላለየ መንገድታት ስለ ዝግለጽ፣ ኣብኡ ብዙሕ ግዜ ከይቀተልኩልኩም፣ ብዛዕባ ዕላማታት ቃልሲ ህዝብና፣ ስለምንታይ ኣብዚ ወዲቕና፣ ካብዚ ወዲቕናዮ ዘለና ንምትሳእ እንታይ ንግበር፣ ብኸመይ ኣብ ዝብላ ኣሕጽር ኣቢለ ክገልጽ እየ። ብድሕሪኡ ዘይነጸረ፣ ዘይበርሀ ወይ ሓድሽ ሓበሬታ ዘድልዮ እንተሎ ብዓቕመይ ንሕቶታትኩም ክምልስ ቅሩብ እየ። ሓጽር ኣቢልካ ዕላማታት ዝተናውሐ ብረታዊ ቃልስና ብመሰረቱ መሰል ርእሰ ውሳኔ ህዝቢ ኤርትራ ንምርግጋጽ እዩ። ኣምር ወይ መትከል መሰል ርእሰ ውሳኔ ብክልተ መዳያት ክትርኢ ትኽእል። ሓደ፣ መሰል ርእሰ ውሳኔ ኤርትራ ከም ሃገር። ክልተ፣ መሰል ህዝቢ ኤርትራ ከም ህዝቢ። ብዛዕባ እቲ ዝተኻየደ ብረታዊ ቃልሲ ኣብ ውሽጡ ዝነበረ ሓርጎጽጎጽ፣ ኲናት ሓድሕድ፣ ዝግበር ዝነበረ ሰላማዊ መንገዲ ንምፍትሑ፣ ኣብ መወዳእታ ዘይምስላጡ፣ እዚ ኩሉ ብኡ ዝሓለፍና ስለ ዝኾንና መብዛሕትና ኣብዚ ምድጋሙ ኣየድልን። ካብ ተመክሮና ክንመሃሮ ዝግብኣና ነገር ግን ንሕና ኣብ ዝኾነ ጉዳይ፣ ኣብ ዝኾነ ሕቶ ክንሰማማዕ ከይንሰማማዕ ንኽእል ኢና። ግን ተሰማማዕና ጽቡቕ፣ ኣብ ዘየሰማምዓና ኸዓ እሂን ምሂን ተባሂልና ኣብ መኣዲ ዘተ ብምልዛብ ክንፈትሖ ክንጽዕር ክንክእል ኣለና። ሕማቕ ኣጋጣሚ፣ ሕማቕ ዕድል ኮይኑ ግን ተመክሮ ሰውራ ኤርትራ ተመክሮ ናይ ንዘይትቕበሎ ርእይቶ ወይ ካባኻ ፍልይ ንዝበለ ርእይቶ ብሓይሊ ምድቋስ። ኣብነታት ክጠቕሰልኩም እኽእል። ቀዳማይ ኣብነት ምናልባት ኣብ 1965 ተጋድሎ ሓርነት ኤርትራ ብስም ሜዳ ኤርትራ ብዘይካ ሓደ ውድብ ክጸውር ኣይክእልን እዩ ዝብል ምስምስ ኣብ ዒላ ጻዕዳ ኣኽቢባ ሊኩዊዴት ተቐንጺሎም ማለት እዩ። ዝሃደሙ ሃዲሞም፣ ዝማረኹ ተማሪኾም። ኣብ መወዳእታ 60ታት መጀመርያ ናይ 70ታት ኣብ ውሽጢ ተጋድሎ ሓርነት ኤርትራ ዝመጽእ ምፍንጫላትን ኩሉ ሳዕቤናቱን ርኢኹሞ። ሕማቕ ኣጋጣሚ ከኣ ቀዳማይ ኲናት ሓድሕድ ከይዱ ጠጠው ኢሉ፣ ንስምረት ግን ስምምዕ 20 ጥቅምቲ 1977 ተፈራሪሙ፣ መንጎ ክልቲኡ ውድባት ሓባር ሽማግለታት ወፂአን ነይረን። በዚ መዳዩ ሰለስተ ካብ ህዝባዊ ግንባር፣ ሰለስተ ካብ ተጋድሎ ሓርነት ኤርትራ፣ ኣሕመድ ናስር፣ ዓብደላ ኢድሪስ፣ ኢብራሂም ቶቲል፣ ካባና ከዓ ረመዳን ኢሳያስ፣ ኢብራሂም ዓፋ ዝነበርዎ፣ ኣብ ትሕቲ እዚ ኣብ ዝተፈላለየ መዳያት በብዝነበረና ዓይነት ንጥፈታት ናይ ሓባር ሽማግለታት ወፂአን ንስምረት ዝካየድ ቃልሲ ይካየድ ነይሩ። ድሕሪኡ ከተማታት ሓሪርና፣ ብዙሕ ነገራት ርኢና፣ ድሕሪት ክንምለስ ተገዲድና። ነጥኡ ዳግም ህይወት ንምሃብ ተፈቲኑ ኣብ 79 80 ኣይሰለጠን። ናይ ካልኣይ ገጽ ናይ ኲናት ሓድሕድ መጺኡ። ሜዳ ኤርትራ ብህዝባዊ ግንባር ተማሒቱ ማለት ተጋድሎ ሓርነት ኤርትራ ወጺኦም። ድሕሪኡ ኣብ ኮረኮን ተሃዳይ ዘጋጠመ ምናልባት ተጋደልቲ ተጋድሎ ሓርነት ዝነበርኩም ኣብዚ ብዙሕ ትፈልጥዎ። ኣብ ውሽጢ ነፍሲ ወከፍ ውድብ እውን እንድሕሪ ርኢና ኣብ ክንዲ ንዘይሰማምዓካ ጉዳያት ብልዝብ ትፈትሖ ብሓይሊ። ኣብ ውሽጢ ተጋድሎ ሓርነት ክንደይ ተጨፍለቑ ኣለዉ ዝብል ዘረባታት ኣሎ። ኣነ ምናልባት ኣብ ተጋድሎ ሓርነት ስለ ዘይነበርኩ ብዙሕ ዝፈልጦ የብለይን። እዚ ናይ ፋሉል ድማ ኢልካ እዚ ናባና ዝመፀ 77 1500 ዝኣክል ጎበዝ ናቶም ደገፍቲ ዝነበሩ ተኣስሩ ዝነበሩ ዝበሃል ብዙሕ። ምናልባት ኣብቲ ናይ ተጋድሎ ሓርነት ኤርትራ ብቐጥታ ተመክሮ ስለ ዘይብለይ ስለ ዝፈልጦ ካብቲ ኣብ ናይ ህዝባዊ ግንባር ግን ካብ መጀመርያ ዝንጉል ዶ መንካዕ ዶ ህዝቡዋ ስልጣን ደልዩ ዶ እንዳተባህሉ ፍልይ ዝበለ ርእይቶ ብፍላይ ካብቲ ምስጢራዊ ሰልፊ እኳ ኣይኮነን ኣብ ውሽጢ ተጋድሎ ሓርነት ህዝበ ዓመል ሰልፊ ዕዮ ነይሩ እዩ። ኣብ ውሽጢ ተጋድሎ ሓርነት ኤርትራ ህዝበ ሰውሪ ወይ ሰውራዊ ኤርትራዊ ህዝባዊ ሰውራ ሰልፊ ዝበሃል ነይሩ እዩ። እተን ግንባራት ከምኡ እየን ዝምርሓ ነይረን። እዚ ብመሰረት ማርክሰ ሌኒንነት ኪዳን ሸቃሎን ገባሮን መሪሕ ተራ ናይ ሸቃሎ ተባሂሉ እቲ ሰልፊ ሸቃሎ ውክል ማለት እዩ። ኣብ ናትና ተመክሮ ጥራይ ዘይኮነ ግን ዋላ ኣብቲ ዝሰፍሐ ብደረጃ ዓለም ናይ በዓል ሩስያ ክንርኢ ከለና፣ ናይ በዓል ቻይና ክንርኢ ከለና ብስም ምልኪ ሸቃሎ ናይ ብሓቂ ዘይሩ ዘይሩ ኣብ ምልኪ ውልቀ ሰብ ኢኻ ትወድቕ። ኣብኡ ዝቐሰምናዮ ትምህርቲ ኣሎ። ሕጂ እንታይ ክብል ደልየ፣ እቲ ቃልስና ምስዚ ኩሉ ሓጎጽጎጽ ሓሊፉ፣ እዚ ሕማቕ ውርሻ ኣውሪሱ፣ ክሳብ ሕጂ ከዓ እዚ መንግስቲ እዚ ከዓ ነዚ ውርሻ እዚ ሒዙ ብሕም ዝበለ ተሓጎም እናበለ ይኣስር፣ ይቐትል፣ ይሳቐ። ስለዚ እቲ ቃልሲ ንመሰል ርእሰ ውሳኔ ከም ሃገር ረፈረንዱም ምስ ገበርና 1993 ህዝቢ ኤርትራ ናጽነት እወ ወይ ኣይፋል ናጽነት እዩ ነይሩ እቲ ምርጫ ናጽነት እዩ። መሰል ርእሰ ውሳኔ ከም ህዝቢ ግን ክሳብ ሕጂ ኣይረኸበን። መሰል ርእሰ ውሳኔ ከም ህዝቢ እንታይ ማለት እዩ? መሰሉ ድላዩ መንግስቲ ክተክል ክነቅል ደሊ ህይወቱ ባዕሉ ክሰርዕ፣ መዓልታዊ መነባብርኡ ባዕሉ ክውድብ፣ መጻኢኡ ባዕሉ ክውስን፣ ንህይወቱ መዓልታዊ ህይወቱ ብዝተፈላለየ መልክዓት ኣብ ዝድርቱ ውሳኔታት ወይ ፖሊሲታት ከዓ ተሳትፎ ክህሉ። እቲ ኣሳታፊ ዴሞክራሲ ወይ ፓርቲሲፓቶሪ ዴሞክራሲ እንዳተባሃለ ዝውረየሉ ዝነበረ ብኣፍ እምበር ብግብርስ ኣይተተግበረን። ስለዚ እቲ ሽግርና ክሳብ ሕጂ እዎ ናጽነት ኣረጋጊጽና ሓቂ እዩ። ናጽነት ከዓ ፍረ ቃልሲ ናይ መላእ ተጋዳላይ ህዝብን ኤርትራ እዩ። ክንዲ ዝኾነ ናይ ብሓቂ ዓብዪ ታሪኻዊ ዓወት ናይ ህዝቢ ኤርትራ እዩ። ኤርትራ ከም ሃገር ግቡእ መሰላ ግቡእ ቦታኣ ኣብ ኣህጉራዊ ኮም ሒዛ ኣባል ሃገራት ኮይና ሓድነት ኣፍሪካ ኮይና ዘይሻራዊ ምንቅስቃስ ናይ ኣላይን ሙቭመንት ቦታ ኣብ ኩሉ ትሳተፍ ክኢላ። ህዝቢ ኤርትራ ከም ህዝቢ ግን መሰሉ ኣይረኸበን። እቲ ቃልሲ ናጽነት ጥራይ ኣይኮነን ነይሩ። እንታይ ደኣ ንመሰረታዊ ማሕበረ ቁጠባዊ ለውጢ ኣብ ውሽጢ ኤርትራ ጭቆና ስለ ዝነበረ፣ ሕስረት ደቂ ሰብ ስለ ዝነበረ፣ ክብሪ ህዝብና ስለ ዝተቐንጠጠ፣ መሰሉ ስለ ዝተቐንጠጠ፣ ነዚ ንምምላስ እዩ ዲሞክራሲያዊ ስርዓት ንሕጊ ዝምእዘዝ፣ ፍትሒ ዘመሓድር፣ ራህዋ ዘምፅእ፣ ህዝቡ ዝሰልጥን፣ ንህዝቡ ዝሓሊ፣ ህዝቡ ዘገልግል ስርዓት ንምትካል ንነይሩ ኣይተኻእለን። ስለምንታይ ዝብል ሕቶታት ብዙሕ ግዜ ይመጽእ እዩ። ኣነ ክግምግሞ ከለኹ ኣብ ውሽጢ መሪሕነት ህግደፍ ክድዓት ነቲ መሰረታዊ ዕላማታት ናይ ብረታዊ ቃልስና፣ ክድዓት ነቲ ሰማእታትና ዝተሰውእሉ ሃረርታ ንፍትሒ፣ ንዴሞክራሲ፣ ንራህዋ። ንሕና ርግጽ እቶም ተጋደልቲ ተጋድሎ ሓርነት ንእምበር ኣብ ህዝባዊ ግንባር ንመሰል ህዝቢ ኤርትራ፣ ንናጽነት፣ ንዴሞክራሲ፣ ንፍትሒ፣ ንራህዋ ተቓሊስና። ሕጂ ዘሎ ክውንነት ናይ ኤርትራ ግን ልክዕ ኣንጻሩ እዩ። ስለምንታይ ኣብዚ ወዲቕና? እቲ ክድዓት ምናልባት ብሓንሳብ ብልጭ ኢሉ ዝተረኣየ ኣይኮነን። ዘገም እናበለ ተባህሊሉ ግን ምምቕቓል መሪሕነት፣ ታሪኻዊ መሪሕነት ናይ ህዝባዊ ግንባር ኣምፂኡ ስዒቡ ምእሳር ንዘይተወሰነ እዋን ግደ ሓቂ ተቓሊሶም ኣቃሊሶም ሃገር ዘምፅኡ ናፅነት ዘምፅኡ 15 ዓመት ኮይንዎም ኣበይ ከም ዘለዉ፣ ብህይወቶም ኣለዉ ዶ የለዉን፣ ኣብ ምንታይ ኩነተ ጥዕና ኣካላዊ ይኹን ኣእምራዊ ኣለዉ ዝፍለጥ የለን ብዛዕባኦም። ሓንሳእ ምስ ተዳጎኑ ከምዚ ዳስ ሓውያ ዝበሃል ከምኡ ኮይኑ እሱ ጥራይ ዘይኮነ ንርእይቶኦም ዘቃልሑ ጋዜጠኛታት፣ ሞያዊ ዕማሞም ዝፈፀሙ ጋዜጠኛታት ከዓኒ ምስኦም ተዳጒኖም። ኣንታ እንታይ ትርእዩና ኣለኹም? ዋላ ካብ መጀመርያ እንታይ ትርእዩና ኣለኹም? እዚ ኣብ ቃልዕ ኣውፂእኩም ሓድሕድኩም ካብ ትነቓቐፉ ሲ ኮፍ ኢልኩም ዘይትረዳድኡ ዝበሉ ዓበይቲ ዓዲ ሽማግለታት ኣቐፍድዎም ተባሂሉ ተኣሲሮም። ብሓፂሩ ምቅዋም ገበን ተቖፂሩ ብሕም ዝበለ ከዓ እንዳቦ ተዓገሰ ተባሂሉ እንዳቦ ተዓገስ ኣብ ሳሕል ከለና ንሕና ሓለዋ ሰውራ ዝበሃል ነዳጎኒ ሰባት እዩ ዝፍለጥ። ስለዚ እቲ ምምቓል መሪሕነት ህዝባዊ ግንባር ነቲ ተዓወተ ክፋል ፍጹም ስልጣን ንኽብሕት ዕድል እዩ። እቲ ሓጋጊ ኣካላት ህዝባዊ ግንባር ማእኸላይ ሽማግለ፣ እቲ ሓጋጊ ኣካል ናይቲ ሃገር መሰጋገሪ ሃገራዊ ባይቶ ደስኪ። ንሕና ምድስካል ንፈልጦ ቀደም ቆልዑና ከለና ጠስሚ ዝተኸለሰ ገዛትና ኣቕምጦ ምድስካል። ሓድሽ ቃላት፣ ሓድሽ ኣምራት ኣብ ናትና መዝገበ ቃላት ክኣቱ ጀሚሩ ማለት እዩ። ኣብ ዝኾነ ሃገር መንግስቲ እየ ዝብል ንስሙ ዝበቅዕ ስራሕ ዝሰርሕ ብውሕዱ ሰለስተ መሓውር ሓጋጊ ኣካል ህልዎ፣ ሓጋጊ ኣካል ከዓ ብግቡእ ዝተመርፀ ንህዝቢ ዝውክል ኣብ ክንዲ ህዝቢ ዝውስን ፈፃሚ ኣካል ካቢነ ሚኒስተራት ዘጠቓልል ኣብ ትሕቲ ምቁፅፃር እንታይ ትብሎ ኦቨርሳይት ናይቲ ሓጋጊ ኣካል ዝሰርሕ ፈራዲ ኣካል ከዓ ናፃ ኮይኑ ፍትሒ ዘመሓድር። ሕጂ ቀስ ብቐስ ብፍላይ ድሕሪ ምእሳር ናይቶም ታሪኻዊ መራሕቲ ህዝባዊ ግንባር ስልጣን ኣብ ሓደ ማእከል ክውህለል ጀሚሩ። መሰጋገሪ ሃገራዊ ባይቶ ደስኪሉ፣ ማእኸላይ ሽማግለ ደስኪሉ፣ ፈፃሚ ቤት ፅሕፈት ደስኪሉ፣ ኩሉ ውሳኔ ኣብ ኢድ ሓደ ሰብ ወዲቑ፣ እቲ ካልእ ተለኣኣኺ ኣሳላጢ ንዓዚኣ ግበር ንዓዚኣ ፍጠር እንዳበለ የሳልጥ። ስለምንታይ ኣብዚ ወዲቕና? ኣነ ንዓይ ብዝረኣየኒ መንገዲ ኣሕፅር ኣቢለ ክገልፆ ይፍትን። ሓደ ዝበልኩ ምልማስ ናይቲ ሓጋግን ፈፃምን ፈራድን ኣካላት ናይ ህዝባዊ ግንባር ወይ ናይቲ መንግስቲ ኤርትራ ናይ ክልቲኡ ህዝባዊ ግንባር ብሓደ ወገን ከም ግንባር፣ ምክንያቱ መንግስቲ ናይ ግንባር እዩ። ኣብ ስልጣን ዘሎ ህዝባዊ ግንባር ሰልፊ ዝብልዎ ኣለዉ፣ ግን ሰልፊ ዝብልዎ ኣለዉ፣ ግን ሰልፊ ኣይኮነን። ግንባር ከም ግንባር ግን ስልጣን መንግስቲ ጨቢጡ ወይ በትሪ መንግስቲ ጨቢጡ ንሱ እዩ። ስለዚ እቲ ናቱ ሓጋግን ፈፃምን ኣካላት ለሚሱ ፓራላይዝድ ኮይኑ ካልኣይ ምድቋስ ናይቲ ውሽጣዊ ተቃውሞ፣ ሳልሳይ ደረት ኣልቦ ሃገራዊ ኣገልግሎት። ብዛዕባ ሃገራዊ ኣገልግሎት ብዙሕ ነገር ክበሃል ይከኣል። ኣነ እቲ ናይ ኣዋጅ ናይ 1994 ደጊፈ እየ፣ ብምሉእ ሕልናይ ይድግፎ ነይረ። ስለምንታይ እንድሕር ኢልኩምኒ፣ ንሕና ኣስመራ ክንኣቱ ከለና ግንቦት 1991 ዳርጋ 100,000፣ ኣስታት 100,000 ተጋዳላይ ነይሩ፣ ተጋደልትን ነይሮም። ነዚ 100,000 እዚ ክፀውር ዝኽእል ዓቕሚ የለን፣ ቁጠባዊ ዓቕሚ የለን፣ ቁጠባዊ ዓቕሚ ናይ ህዝቢ እውን የለን። ንሕና ንእሽተይ ሃገር ውሕድ ህዝቢ ኢና፣ ክንዶ ዓይነት ሰራዊት ክንሕዝ ኣይንኽእልን። ግን ከዓ በቲ ሓደ ወገን ኣብ ብህውከት ዝተባዕጠ ዞባ ንነብር። ታሪክ ናይ ዝሓለፈ ፍርቂ ዘመን ናይቲ ዞባ ግጭት፣ ውግእ ኣብ ውሽጢ ነፍሲ ወከፍ ሃገር፣ እዚ ኢንትራስቴት ዝብልዎ፣ ኣብ ውሽጢ ነፍሲ ወከፍ ሃገር፣ ኢትዮጵያ ተወሲድና፣ ኣካል ኢትዮጵያ ነይራ፣ ካብኡ ተፈሊና ድሕሪ 30 ዓመት፣ ህዝባዊ ወያነ ተቓሊሱ ምስቶም ካልኦት ኣብ ልፍንቲ ኣትዩ፣ መንግስቲ ባሪሩ መፂኡ። ግንባር ሓርነት ኦሮሞ ካብ ነዊሕ እዋን መሰታ ብረታዊ ቃልሲ ህዝቢ ኤርትራ እዩ ነይሩ። ሶማሊያ ኣቦ ዝብልዎ ነይሮም፣ ወስተርን ሶማሊያ፣ ሶማሊ ሊበሬሽን ፍሮንት ዝበሃል ነይሩ፣ ሶማሊያ ትድግፎ ኮታ በብመገዱ። ናይ ጀነራል ዋቆ ኣብ ኣርሲ ነይሩ፣ ተምሃሮ ዩኒቨርሲቲ ከለና ንሰምዖ። ኣብ ሱዳን ርኢናዮ፣ ሶማል ርኢናዮ፣ የመን ንሪኢ ኣለና። ስለዚ እንታይ ክብል ደልየ፣ ኣብ ናይ ህውከት፣ ኣብ ኣዝዩ ስትራቴጂያዊ ዝኾነ ተኣፋፊ ጂኦግራፊያዊ ኣቀማምጣ ግን ከዓ ብህውከት፣ ብውግእን መቕዘፍትን። ኲናት እኮ ሕጋዊ ጃምላዊ ምቅትታል፣ ሕጋዊ ጃምላዊ ምዕናው ማለት እዩ። ካልእ ዋላ ሓንቲ ትርጉም የብሉን። ስለዚ ኣብ ከምዚ ዓይነት ሃዋህው ከመይ ጌርና ንሕና ቀፃሊ ህላወና ነረጋግፅ ዝብል ሕቶ ኣብ ቅድሜና ተገቲሩ ነይሩ። ክንዲ ሰራዊት ክህልወና ዓቕሚ የብልናን። እንታይ ደኣ ንግበር ተባሂሉ ናይ ብሓቂ ተሓሲብዎ ነሰራዊት እዚ ነጣይሶ መብዝሕኡ መልሚልካ ኣብቲ በርጌሳዊ ቁጠባ ክኣቱ ዝኽእል፣ ኣብቲ ምምሕዳር ክኣቱ ዝኽእል ውሑድ ንእሽተይ ውሑድ ግን ብዘመናዊ ታዕሊም ብልልይ ምስ ዘመናዊ ብረት ምስ ዘመናዊ ስልትታት ኲናት ስትራተጂ ኲናት ዝተፈላለየ ናይ ምግባር ዓቕሚ ዘለዎ ንእሽቶይ ሓይሊ ምድሪ ይህልወና ሰራዊት። ከምኡ እውን ብተመሳሳሊ መንገዲ ሓይሊ ኣየር፣ ሓይሊ ባሕሪ ይህልወና። ኣብቲ ህውከት ዝመልኦ ዞባ ስለ ዘለና ከዓ ሃገር ኣብ ሓደጋ ኣብ ዝወድቀሉ እዋን ኣብ ሓፂር እዋን ኣኽቲትካ ሃገር ንምድሓን ብቕዓትን ዓቕምን ዘለዎ ናይ ህዝቢ ሰራዊት ይህልወና። ከምዚ ናይ ስዊዘርላንድ ከምኡ ኢና ንሓስቦ ነርና። ከምኡ ንግባር እንታይ የድሊ ተባሂሉ ሽዑ እሞ 6 ወርሒ ወተሃደራዊ ታዕሊም፣ 12 ወርሒ ከዓ ናፃ ኣገልግሎት፣ ፅርግያታት፣ ኣብያተ ትምህርቲ፣ ሆስፒታላት፣ ክሊኒካት ወዘተ ምህናፅ፣ ኣብቲ በርጌሳዊ ክፋል ናይቲ መንግስቲ ምግልጋል ወዘተ ወዘተ ተባሂሉ ብኸምኡ እዩ ተሃንዲሱ ነይሩ። ኣብቲ መጀመርያ እውን 94 ተኣዊጁ እቲ ቀዳማይ፣ ካልኣይ፣ ሳልሳይ ዙርያ እውን ምጥያስ ነይሩ። እዚ ዘየድልን ኣቐዲሙ ሰላማዊ መንገዲ ክእለ ዝግብኦ ዝነበረን ኲናት ዶብ ምስ ወያነ መፂኡ ብድሕሪኡ ኣይ ኲናት ኣይ ሰላም፣ እቲ ኩሉ መስርሕ ሰላም ክሰግሮ እዮም። ምክንያቱ ኩላና ንፈልጦ ናይ ኢትዮጵያ ኣብያ ምትግባር ናይ ዝኣተወቶ ኣህጉራዊ ውዕል እቲ ዶብ ናይ መወዳእታን ቀያድን፣ እቲ ውሳኔ ናይቲ ዶብ ኮሚሽን ናይ መወዳእታን ቀያድን እዩ ዝብል፣ ግን ኢትዮጵያ ጥሒሳቶ። እቶም ኣውሓስቲ ዝበሃሉ እውን ከውሕሱ እኳ ግቡእ እንተነበሮም ኣብቲ መጀመርያ እውን ስለ ዝተንቀሳቐሱ ኢትዮጵያ ኣህጉራዊ ሕጊ ትጥሕስ ኣላ። ንስኹም ከዓ ሃገራዊ ሕጊ ትጥሕሱ ኣለኹም፣ ስለዚ ማዕረ ኢኹም ዓይነት ኮይኑ እቲ ዝነበረ ብልጫታት ናይ ሃገር ኤርትራ ሓሽሹ ማለት እዩ። ተሓሽሹ። ሕጂ ላዕሊ ንታሕቲ ዘይተወድአ ጉዳይ ምስ ኢትዮጵያ ኣለና። ክሳብ ለይቲ ሎሚ ኢትዮጵያ ሉዓላዊ መሬት ኤርትራ ብሓይሊ ብወታደራዊ ሓይሊ ሒዛ ጥራይ ዘይኮነ ኣብ ድላያ እውን ኣትያ ትወፅእ። እቲ ዝኸፍአ ኣብ ቢሻ ከባቢ ማይ ዕዳጋ ደብዳብ ናይ ኣየር ፈፂማ እዚ መንግስቲ ድሒኑ ናይ ይብል። ስለዚ መመኽነይታ ናይ ሃገራዊ ኣገልግሎት ኣይ ኲናት ኣይ ሰላም ስለ ዘለና ድሕነት ሃገርና ሉዓላውነት ሃገርና ከነረጋግፅ ተባሂሉ እዩ። ግን መሬት ኤርትራ ተታሒዙ ኣሎ። ኣብ ፊን ዝበሎም ከዓኒ ኣትዮም ድላዮም ይገብሩ ወይ ድብድቡ፣ ኣትዮም ከዓ ጨውዮም ይኸዱ፣ ዓንዮም ይኸዱ። እሞ ሉዓላውነት ሃገር ይሕሎ፣ መሬታዊ ሓድነት ኤርትራ ተሓልዩ ኣሎ። እንታይ ደኣ እዚ ዕላማ ደረት ኣልቦ ሃገራዊ ኣገልግሎት ስለምንታይ? ንመንእሰይ ንምቁፅፃር፣ ዕምሪ ስልጣን ናይዚ ስርዓት ንምንዋሕ ካልእ ፈፂሙ ዕላማ ኣለዎ ዝብል እምነት የብለይን። በቲ ናይ መጀመርያ መበገሲ መንፈሱ ኣነ ደጊፈ እየ። ዋላ ድሕሪ ለውጢ እውን ሃገራዊ ኣገልግሎት ሕጊ ተኸቲሉ ዝትግበር ክህልወና ኣገዳሲ ኢለ እኣምን። በዚ ዘለዎ መልክዕ ግን ዘይሕጋዊ እዩ። ካልኣይ ምናልባት ምዕፃው ዩኒቨርሲቲ ኣስመራ። ዓንተወይ ከም ዝበልኩኹም ብረታዊ ቃልሲ ህዝቢ ኤርትራ ነቲ ዝርካቡ ምሁር ክፋል ናይ ሕብረተሰብና ኣጥፊእዎ እዩ። ኣብ ሰውራ ኣትዩ መብዝሕትኡ ተሰዊኡ ኣብ ስደት ከይዱ እርጋን ዕብየት ኣስዒቡ እቲ ሓድሽ ወለዶ ናይ ክመሃር ዕድል ኣይረኸበን። ኪነት ዶ ገለ ዶ ደረጃ ትምህርቲ ኣንቆልቂሉ ህዝብና ዕድል ናይ ትምህርቲ ኣይረኸበን። እቲ ዝዓበየ ጸጋ ናይ ኤርትራ ህዝባ እዩ። ነቲ ብናይ 30 ዓመት ኲናት ዝዓነወ ቁጠባ ዳግም ክትሃንጾ እንተኾይንካ፣ ኪንኡ ኬድካ ልምዓት ሃገር ከተረጋግጽ እንድሕር ኮይንካ፣ ዝተማህረ፣ ዝተዓለመ ክኢላ ሓይሊ ሰብ የድልየካ። ስለዚ ትምህርቲ፣ ክእለት፣ ፍልጠት፣ ልልይ ምስ ዘመናዊ ስነ ኪነት ይፈጥር። ንሰብ ሞያ ይህብ። ብሞይኡ ሰሪሑ ነብሱን ስድሩን ይዕንግል። ብሞይኡ ኸዓ ኣብ ዳግመ ህንጻን ልምዓትን ሃገር ኣበርክቶ የወፊ። ዩኒቨርሲቲ ማእከል ላዕለዋይ ትምህርትን ምርምራዊ ስራሓትን እዩ። እቲ ምርምራዊ ስራሓት ከኣ እንታይ እዩ? ኣብ ልምዓት ንዘጋጥመካ ብድሆታት ኣብ መጽናዕቲ ዝተመርኮሰ ፍታሓት ተናድየሎም ማለት እዩ። ግን ተዓጽዩ። ስለምንታይ ተዓጽዩ? እተን ናይ ብሓቂ ብደረጃ ካሪኩለም በካይድአን ገለ ክትሪአን ከለኻ ልዕሊ ካልኣይ ደረጃ ቤት ትምህርቲ ዘይትግምግመን ኮሌጃት ዶ ኢንስቲትዩታት መጺአን። ዕላማ ምዕጻው ዩኒቨርሲቲ፣ ዕላማ ናይ ዝፋሕ ኣቢልካ ብስም ኮሌጃት ትካላት ፈቐድኡ ምባል ንተምሃራይ ኣብ ሓደ ማእከል ከይእከብ ፋሕፋሕ ከም ዝብል ምግባር እዩ። ምኽንያቱ ተምሃራይ እቲ ቀዳማይ ኣንጻር ግፍዒ ደው ዝብል፣ እቲ ቀዳማይ ኣንጻር ንፍትሒ ዝቃለስ፣ ከም ርእሰ ኲናት ናይ ኩሉ ምንቅስቓሳት ለውጢ ዘገልግል ተምሃራይ መንእሰይ እዩ። እዚ ኣብዘን ከይዱ ብወታደራዊ መልክዕ ንሕና ንፈልጦ ከመይ ኣወዳድባና ነይሩ፣ መስርዕ፣ ጋንታ፣ ሓይሊ፣ ቦጦሎኒ ገለ እንዳተባህለ ብወታደራዊ ኣገባብ ኣወዳድባ ኣብቲ ኣብዘን ኮሌጃት ዝበሃል። እዚ ኸ ንምንታይ? ንምቁጽጻር። ትቆጻጸሮ ተዘይክኢልካ የለኻን፣ ከላዕለልካ እዩ። ስለዚ ከምኡ። ስለዚ እቲ ዕላማ ናይ ምዕጻው ዩኒቨርሲቲ ከዓ ሓደ ካብቲ መሓውር ናይ ምቁጽጻር ናይቲ ስርዓት እዩ። ምናልባት ኣብዚ ክውስኾ ዝደሊ እቲ ምትእትታው ናይ ኩፖን ቁጠባ ኣብቲ መጽሓፈይ ብሰፊሑ ገሊጸ ኣለኹ፣ ግን መግቢ ብመቑነን ኮይኑ መቑነን ክትረክብ እቲ ግንባር እቲ መንግስቲ ዝበለካ ክትፍጽም ክትክእል ኣለካ። እንተዘይፈጺምካ መቑነን የብልካን። መቑነንካ ከዓ ክልተ ባኒ ንሰብ እዩ፣ ሓሙሽተ ዘሎ 10 ባኒ፣ ምሳሕካ ድራርካ ቁርስኻ። ሕጂ እሞ ብዝኸፍአ ዋላ ነቶም ኣምባሳደራት ናይ ወጻኢ ሃገራት ከምኡ ኢኹም ትገብሩ ኢሎም። ኤርትራስ ንእሽተይ ሃገር፣ ህዝባ ውሑድ እዩ። ኣብ ባጽዕ ሓንቲ መርከብ ክትኣቱ ከላ ኣብ ባጽዕ ዘሎ ምንቅስቓስ፣ ኣብ ባጽዕ ዘሎ ፍሕፉሕ ናይ ብሓቂ ረኣየካ። ካብ ባጽዕ ኣስመራ ድዩ እቲ ፍሕፉሕ? በዓል ከረን፣ በዓል ደቀምሓረ፣ በዓል መንደፈራ ወርድ እቲ ፍሕፉሕ። ወደባት ኣሌናኻ ወደብ እኮ ዓቢ ጸጋ እዩ። ኮፍ ኣቢልካየን ኣለኻ ማለት እዩ። ድሕሪ 25 ዓመታት ኣብ ስልጣን ሓደ ንህዝቡ መሰረታዊ ጠለባት መነባብሮ ከማልእ ዘይክእል ስርዓት፣ ስርዓት ኣይኮነን። ንእሽተይ ክትከውን ከለኻ ኣብ ኤውሮጳ እታ ዝነኣሰት ዓዲ ላክሰምበርግ ትበሃል። ናታ ግራንድ እዩ፣ ምስ ኪንግደም እዩ፣ ናታ ግራንድ እዩ። መጀመርያ ወረቐተይ ክቐርብ ከለኹ ከም ኣምባሳደር ነዕልል ነዕልል ስብለኒ፣ ሕጂ ንእሽተይ ምዃን እኮ ዓቢ ጸጋ እዩ። ሽግራትካ ብቐሊሉ ትፈትሕ። ንሕና ረኣየና ሓንቲ ሪሶርስ የብልና፣ ከተማ እያ። ሓንቲ ሪሶርስ የብልና። ግን ኣብ ጀርመን ግብሪ ክውስኽ ከሎ ኩሉ ገንዘብ ጀርመን ናባና መጽእ። ኣብ ፈረንሳ ግብሪ ክውስኽ ከሎ መብዛሕትኡ ገንዘብ ናባና መጽእ። ኣብ ውሽጢ ኤውሮጳ ሕብረት ከዓ ስለ ዝኾኑ ተደልዮም መሰል ኣለዎም፣ ተደልዮም ዜግነት ኣለዎም። ከም ሃብታማት ከዓ መጺኦም ይሰርሑ። እዚ ኣገልግሎታት ብምውፋይ ኢና ንሕና እዚ ደረጃ መነባብሮ ክንሕዝ ዝኸኣልና እዩ ዝሃበና። እንታይ ክብል ደልየ፣ ኤርትራስ ንእሽተይ ስለ ዝኾነ ሽግራታ እውን ብቐሊሉ ክፍታሕ ዝከኣል። ድሌት ተልዩ ንፍትሑ፣ ቅሩብነት ተልዩ ንፍትሑ፣ ሓልየት ተልዩ ንህዝቢ ሽግራት ዘይፍታሕ ሽግራት ኣይኮነ፣ ኤርትራ ከዓ ብቐሊሉ ዝፍታሕ ሽግራት እዩ ኢለ ኣምን። ስለዚ ንምንታይ ብመቑነን እዚ ከዓ ንምቁፅፃር ነቲ ዘይትደልዮ ምኽላእ፣ መን እንታይ ይበልዕ፣ ሰብ ከዓ ብኸብዱ ክዛረብ ካልእ ከይሓስብ እምበር ነዛ ንእሽተይ ሃገር ነዚ ውሑድ ህዝቢ ምምጋብ እቲ ምናልባት ኣብዚ ክውስኾ ዝደሊ እቲ ቀበሌ፣ ቀበሌ ደርግ፣ ቀበሌ ከዓ ተወሪሱ። ሕጂ ቀበሌ እኮ እዩ ዝበሃል። እቲ ዝተፈላለየ ቦታታት ቀበሌ፣ ቀበሌ እኮ ደርግ ህዝቢ ንምቁፅፃር ናይ ስለያ መሳርሒ ንምግባር እዩ ኣቑምዎ። እዚ ስርዓት እዚ ከዓ ልክዕ ካብ መተካእታ ናይ ደርግ ቀበሌ ዓቂቡ ጥራይ ዘይኮነ፣ ልክዕ ከምቲ ደርግ ንዝጥቀመሉ ዝነበረ ዕላማታት ይጥቀመሉ ኣሎ። እዚ እውን ሓደ መቆፃፀሪ መሳርሒ እዩ ማለት እዩ። ኣብዚ እንታይ ይገርም? ኣብ ከምዚ ካብ ወደቕና ሳዕቤን ናይዚ ኩሉ ንሪኦ ኣለና። መንእሰያትና ፋሕፋሕ ይብሉ። ካብ መንገዲ ሱዳን፣ ሊብያ ክበፅሑ ኣብ ሰሃራ ብወቕቲ ፀሓይ ይወድቁ። ግዳይ ናይ ኣሰጋገርቲ ሰባት፣ ነጋዶ ሰባት ኮይኖም ኣብ ሲናይ ናቶም ኣካላት ክውሱ ይቐዝፍዎም። ኣብ ማእከላይ ባሕሪ ጥሕሉ፣ ኣብ ቀይሕ ባሕሪ ጥሕሉ። ግን እቶም ኣብ ቀይሕ ባሕሪ ዝጥሕሉ እኳ ዝዛረበሎም የለን። ኣብ ሓውሲ ደሴት ዓረብ፣ ብሓውሲ ደሴት ዓረብ ከም ገለገለ እስራኤል፣ ከም ገለገለ ኤውሮጳ ዶ ኣሜሪካ ኣብ ከምዚ ወዲቑ። መንእሰይ ቀደም ካብ ደገ እዩ ንክቃለስ ኣቱ ነይሩ። ሕጂ ግን ኩናት ኣብ ዘይብሉ እዋን እቲ ፖለቲካዊ ጭቆና፣ እቲ ፖለቲካዊ ፀቕጢ ስለ ዝበርትዐ፣ ምስኡ ቁጠባዊ ሽግር፣ ሽግራት መነባብሮ ስለ ዝሰዓበ፣ ዕድል ግቡእ ኣተዓባብያን ግቡእ ትምህርትን ስለ ዝሰኣነ፣ ኣብ ኤርትራ መጻኢ ስለ ዘይርኢ፣ ኣብዚ ካብ ምንባርሲ ዋላ ኣብ ዶብ ኣሕዋትካ ትቕተል፣ ኣብ ሰሃራ ኣብ ፀሓይ ትወድቕ፣ ዋላ እውን ዋላ ናይ ኣካላተይ ክወስዱ ንቐትሉ ይኾኑ ሲናይ፣ ብሱ ዝኾኑ ትዕድልተይ፣ ቀይሕ ባሕሪ ጥሕል። እዚ ኩሉ ሓደጋታት ናይ ህይወት እናረኣየ እዩ ሰብ ተዓሚቱ ዝወፅእ ዘሎ። ከምዚ ዝብልዎ ዝሓሸ መነባብሮ ደልዩ፣ ሕጂ ዝፈላሰፉ ፑል ኤንድ ፑሽ ፋክተር ዝብልዎ ኣለዉ። ተሳሒቦም በዚ ብልጭልጭ ናይዞም እዞም ኣብ ደገ ዘለዉ ከዓ ከብዱ ዋላ ሸሓኒ እንዳሓፀቡ ፅቡቅ ገይሮም ኮይኖም እዮም። ግን ኤርትራውያን ቁጠባዊ ስደተኛታት ኣይኮኑን። ንሕና ካብ ኣቦታትና፣ ካብ ኣቦሓጎታትና ዝወረስናዮ ስንና ነኺስና ዘረባታት ኣሎ። ከብድኻ ሓምሊ ምልኣዮ፣ ዝባንካ ወዲ ኣቦ ይርኣዮ። ጨጓር ውሽጢ ጌርካ ስንኻ ነኺስካ መዓንጣኻ ሸጥ ኣቢልካ ነብስኻ ክኢልካ እዩ። ናይ ዝኾነ ፀጋዕተኛ ክትከውን ናይ ከምኡ ልምዲ የብሉን ኤርትራዊ። ስለዚ ኤርትራዊ ፖለቲካዊ ስደተኛ እምበር ቁጠባዊ ስደተኛ ኣይኮነን። ሕጂ እንታይ ይገበር እንድዩ? ኣብዚ ደገ ከዓ ሕማቕ ኣጋጣሚ ኮይኑ ካብ ካልኣይ መፋርቕ ናይ 1960ታት ህዝብና ኣብ ስደት ጸኒሑ፣ ቀጻሊ ስደት። ዓድታት ነዲዱ፣ ሰብ ካብ ምዕራብ ኤርትራ ናብ ሱዳን ኣትዩ፣ ድሕሪ ናጽነት ዝተማልአ ጽፉፍ ስራሕ እኳ ተገይሩ ተዘይተባህለ ፈተነታት ነይሩ ንምምላሱ፣ ዳግም ንምጥያሱ ብዓዱ። እዚ ካልኣይ ኩናት መጺኡ ካልኣይ ስደት ዋላ ነቲ ተመሊሱ ዝነበረ መሊሱ ከም ዝስደድ ገይሩ። ብድሕሪ ከዓ እቲ ዝሰዓበ ኩነታት ከዓ ሕጂ ናይ ሰብኣዊ መሰላት፣ ንኣብነት እዚ ኮሚሽን ሰብኣዊ መሰላት ናይ ሕቡራት ሃገራት ኣጽኒዑ፣ ገበን ኣብ ልዕሊ ደቂ ሰብ ወይ ሰብኣዊ ገበን፣ ክራይምስ ኣጌንስት ሁማኒቲ፣ ገበን ኣብ ኣንጻር ሰብኣውነት ዝብል ወሲኑ ዝተፈላለየ መንገዲ። ንዓይ ዝመስለኒ ኩሉ እዚ ሕቶታት እዚ ኣካል ናይቲ ሓፈሻዊ ሕቶ ዲሞክራሲ ኣብ ውሽጢ ኤርትራ እዩ። እዚ ጨኳኒ መላኺ ስርዓት ከይተኣልየ ንዕኡ ዝትክእ ህዝቢ ዘሳትፍ፣ ህዝቢ ዝውክል ብግቡእ ኣገባብ ዝተመርጸ ወካሊ ኣካል ወይ ሓጋጊ ኣካል ዘይብሉ፣ ፍትሒ ዘመሓድር፣ ካብቲ ፈጻሚ ኣካል ናጻ ዝኾነ ኣብያተ ፍርዲ ክሳብ ዘይብሉ፣ ኩሉ እቲ ዘለና ሽግር ምሳና ክነብር። ስለዚ መሰረታዊ ፍታሕ ነቲ ስርዓት ኣሊኻ ኣብ ቦትኡ ደሞክራሲያዊ ስርዓት ምትካል። እቲ ጭቆና ስለ ዝበዝሐ ኣብ ውሽጢ ኮይኑ ክቃለስ ኣይክእልን። ኣብ ውሽጢ ኤርትራ መሰል ናይ ርእይቶኻ ምግላጽ የለን፣ መሰል ናይ ምእካብ የለን፣ መሰል ናይ ውድባት ምምስራት የለን። ስለ ዘየለ እቲ ተቃውሞ ብዝያዳ ኣብ ደገ እዩ ዓንዲሩ። ኣብ ደገ ከዓ ሓደ ርብዒ ህዝቢ ኤርትራ ኣብ ደገ ኣሎ። ኣብ ደገ ከዓ ብዝተፈላለየ መልክዓት ተቃውሞ ይገብር። ደላይ ፍትሒ ዝበሃል ከም ፖለቲካዊ ሰልፊ፣ ፖለቲካዊ ውድባት፣ ከም ተጣበቕቲ ሰብኣዊ መሰላት፣ ከም ሲቪካዊ ማሕበራት ወይ በርጌሳዊ ማሕበራት ናይ ደቂ ኣንስትዮ፣ ናይ መንእሰያት፣ ከም ናይ ማዕከናት ዜና ብዝተፈላለየ መልክዓት ክቃለስ ጸኒሑን ኣሎ። እዚ ስርዓት ኣብ ምቅላስ፣ ኣብ ምቅላዕ ዓብዪ ኣበርክቶ ገይሩ እዩ። ግን ቀንዲ ዕላምኡ ንስርዓት ምቅላዕ ጥራሕ እዩ። ኣድማዒ ስራሕ ንኸይሰርሕ ንሓድሕዱ ተመቓቒሉ፣ እቲ ምምቕቓል መሊሱ ዝበዝሐ ምምቕቓል፣ እቲ ዝበዝሐ ከዓ ንሓድሕድካ ምዝልላፍ፣ እቲ ቀንዲ ጠንቂ ናይ ስደትና ዝኾነ፣ እቲ ቀንዲ ጠንቂ ስቓይ ህዝብና ዝኾነ ስርዓት ተረሲዑ ኣብ ንሓድሕድካ ኣብ ፖለቲካዊ ቁርቁስ ተኣትዩ። ኣብ ኩሉ ሕጂ ነፍሲ ወከፍ ምድብ ናይ ተቃውሞ፣ ነፍሲ ወከፍ ምድብ ናይ ደላይ ፍትሒ ዝበሃል እንድሕር ርኢኻ፣ ነንሓድሕዱ ዝናኸስ፣ ነንሓድሕዱ ዝወናጀል፣ ነንሓድሕዱ ዝጸላለም እምበር፣ ኣንታ ሓቢርና ንስራሕ፣ ከምዚኣ እንተጌርናስ ምናልባት ዝያዳ ኣድማዒ ውጽኢት ንረክብ ንኸውን ዝብል የለን ፈጺሙ። ንእሽተይ ነገር ትረክብ ኣኻዕቢትካ ሓመድ ቦር። ሕጂ ኣብ ከምዚ እንታይ ኢና ክንገብር ንኽእል? ነዚ ብደገ ዘሎ ተቃውሞ ብልዝብ እቲ ዝተፈላለዩ ነገራት ፈቲሑ፣ ዓቕምታቱ ኣወሃሂዱ ናብቲ ቀዳማይ ጸላኢ ከም ዘቕንዖ ንምግባር። ብኸመይ መንገዲ? ነዊሕ ዛረባ ኣይደልን ኣብዚ ጉዳይ እዚ፣ ግን ከም መድረኽ ሃገራዊ ዘተ ዓሚ መወዳእታ ሕዳር ኣብ ናይሮቢ ዋዕላ ሃገራዊ ምምኽኻር ኢልና ወዲብና ነይርና። እተን ኣለዋ ዝበልናየን ውድባት ኣብ 19 ዳርጋ ንኹለን ዓዲምናየን ክንሳተፍ ኢና ኢለን ነይረን እውን። ኣብ መወዳእታ ግን 11 ተሳቲፈን፣ እተን ካልኦት ብዝተፈላለየ ምኽንያት ኣይተሳተፋን። እቲ ዋዕላ ናይ ብሓቂ ብመጠኑ ዕዉት ነይሩ ክብል ይኽእል። ጽቡቕ መንፈስ ናይ ምልዛብ ነይሩ፣ ጽቡቕ መንፈስ ናይ ምግምጋም ነይሩ። እቲ ዝቐረበ መጽናዕትታት ቲማቲክ፣ ብቴማ፣ ቴማዊ ማለትሲ፣ ሽግራት ኣለልዩ፣ ነቲ ሽግራት ተንቲኑ መፍትሕታት ረኮመንድ ዝገብር ወይ መፍትሕታት ዝሕብር ዓይነት እዩ ነይሩ። ኣብ መወዳእታ ብጽቡቕ ምርድዳእ ተዛዚሙ፣ ናይ ሓባር ኣድ ሆክ ኮንታክት ግሩፕ ትበሃል ግዝያዊት ኣራኻቢት ጉጅለ ንበላ ቆይማ። ዕላማኣ ከዓኒ ሓደ ንኹሉ ዝሓቁፍ ካልኣይ ዋዕላ ሃገራዊ ምምኽኻር ክትውድብ፣ ንዕኡ ዘድሊ ሰነዳት ክትቅርብ እዩ። እዚ ዋዕላ እዚ ካልኣይ እቲ ዝተገብረ ርክባት ዳርጋ ብምሉአን ክሳተፋ ፍቓደኛታት ምዃነን ተረጋጊጹ ኣሎ። እዚ ዓመት እዚ ቅድሚ ምውድኡ ከዓ እቲ ካልኣይ ዋዕላ ንክግበር ምቅርራባት ይግበር ኣሎ፣ ምስንዳእ ይኸይድ ኣሎ። ብድሕሪ እዚ እውን ነቲ በርጌሳዊ ማሕበራት ዝበሃል ናይ ደቂ ኣንስትዮ ናይ መንእሰያት እውን ከምኡ ዓይነት ተመሳሳሊ ምግባር መደብ ኣሎ። ብድሕሪኡ እውን ነቶም ተጣበቕቲ ሰብኣዊ መሰላት፣ ብድሕሪኡ ነቶም ዜናዊ ማዕከናት፣ ከምዚ ጌርካ ብውሕዱ እንታይ ዓይነት ኤርትራ ኢና ንደሊ ኣብ መጻኢ፣ እንታይ እዩ ራእይና ብዛዕባ መጻኢት ኤርትራ ኣብ ዝብል ክንረዳዳእ፣ ብዛዕባ ህሉው ኩነታት ኣብ ኤርትራ ክንረዳዳእ፣ ኣብዚ ናይ ሓባር መረዳእታ ዝተመርኮሰ ከዓ ናይ ሓባር መደብ ኣውፂና በብዓቕምና ክንሰርሕ እያ እታ ዕላማ። ካልእ ኣብ ውሽጢ ሕጉስ ሰብ የለን። ዋላ እቶም ዝለዓሉ ሚኒስተራት ቅሱናት ኣይኮኑ፣ ሕጉሳት ኣይኮኑ። ዋላ እቶም ኣዘዝቲ ሰራዊት ሕጉሳት ኣይኮኑ። ተቃውሞ ኣሎ ውሽጢ። ርግፅ ኣብ ውሽጢ ብቃልዕ ከምዚ ብደገ ዝግበር ክግበር ኣይከኣልን እዩ። ምክንያቱ ምጥርጣር ጥራይ ይኮን ጭብጢ ኣየድልን እዩ። ድሕሪ ሓደ ከምዚ ተባሂሉ ዳጉኖ እዩ። ዝተዳጎነ ከዓ ደሃይ የለን። ከምኡ ስለ ዝኾነ ናይ ሞትን ህይወትን ሕቶ እዩ ኣብ ውሽጢ ኤርትራ ኮንካ ምቅዋም። ግን ተቃውሞ የለን ማለት እውን ኣይኮነን። ስለዚ ተቃውሞ ኣሎ። ሓደ ኣገዳሲ ዕማም ናይዚ ሒዝናዮ ዘለና ከዓ ነቲ ውሽጢ ዘሎ ተቃውሞ ምሕያል። እቲ ብፍርሕን ራዕድን ተፈጢሩ ዘሎ ዘይምትእምማን፣ ሓድሕድካ ምጥርጣር፣ እቲ ስርዓት ሕማቕ ኣጋጣሚ ኮይኑ እቲ ናይ ሃገራዊ ድሕነት ዝበሃል ትካላቱ፣ እቲ ናይ ስለያ ትካላቱ ንተፃባእቲ ናይቲ ሃገር ኣይኮነን ዝስሊ፣ ብዛዕባኦም ኣይኮነን ሓበሬታ ዝእክብ፣ ብዛዕባኦም ፈሊጡ ኣይኮነን ሓደጋ ንሃገር ክኣሊ ዝፍትን። ብቐንዱ ናብ ህዝብን ናብቲ ግርጌስ፣ ናብቶም ሰበ ስልጣን መንግስትን ዘተኮረ እዩ። ከምኡ ስለ ዝኾነ ብርቱዕ ዘይምትእምማን ፈጢሩ። ሕጂ ግን ዓው ኢልካ ምዝራብ ተጀሚሩ፣ በብጉጅለ ምምያጥ ተጀሚሩ። እዚ ስርዓት እዚ ክእለ ከም ዘለዎ ናይ ሓባር መረዳእታ መፂኡ። ሕጂ ነዚ ከመይ ጌርካ ካብቲ ዘለዎ ናብ ልዕል ዝበለ ደረጃ ተምፅኦ፣ ተሐይሎ፣ ንዑ ሕይልካ ከዓ ከመይ ጌርካ ሓደ መትኒ ወይ ድንድል፣ ፖለቲካዊ ድንድል ፈጢርካ ነዚ ናይ ደገን ናይ ውሽጥን ተዋህዶ ብሓባር ከም ዝሰርሕ፣ ብኣካል ዘይኮነስ ብመትከል ብግብሪ ብሓባር ከም ዝሰርሕ፣ ኣብ ሓደ እዋን ከዓኒ ብውሽጢ ለውጢ ምምፃእ። ብውሽጢ ለውጢ ምምፃእ ክበሃል ከሎ ግን ግድን ካብቶም ብውሽጢ ዘለዉ ጥራይ ማለት ኣይኮነን፣ ግን ብኤርትራዊ ዋንነት ማለትና እዩ። ኤርትራዊ ዋንነት ክንብል ከለና ውራይ ለውጢ ኣብ ኤርትራ፣ ጉዳይ ለውጢ ኣብ ኤርትራ ውራይ ኤርትራውያን ናይ ዝኾነ ካልእ ኣይምልከት፣ ጎረቤት ሃገር ኣይምልከት፣ ኣብ ርሑቕ ዘለዎ ኣይምልከት። ዝምድና ኣብ መንጎ ሃገራት ኣብ ረብሓ ዝተመርኮሰ እዩ። ሓደ ባዕዳዊ ክሕግዘካ ክብለካ ከሎ ስለምንታይ እዩ ከምኡ ዝብለኒ ዘሎ ኢልካ ክትሓስብ ክትክእል ኣለካ። ኣብ መወዳእታ ትንታነ መሳርሒ ናይ ረብሑ ክገብረካ እዩ እምበር ንዓኻ ሓይሊ ዕላማኻ ንምውቃዕ ክሕግዘካ ኣይኮነን። ስለዚ እቲ ዋንነት ዝበሃል ግዳማዊ ምትእትታው ዘየፍቅድ፣ ኣብ ኤርትራዊ ዓቕሚ ዝምርኮስ፣ ንዝሰፍሐ ህዝቢ ኤርትራ ዘሳትፍ መስርሕ ናይ ለውጢ ማለት እዩ። ሕጂ ኣብዚ ስርዓት እኮ ምናልባት ሃገር ህዝቢ ነባሪ እዩ፣ ስርዓት ግን ሓላፊ እዩ። ስርዓት እዚ ከዓ ከም ካልኦት ስርዓታት ክሓልፍ እዩ። ኣብ ዝኾነ ከዓ ክወድቕ ይኽእል እዩ። ኣብ ዝወድቀሉ እንታይ ንግበር? ክልተ ፀገማት ኣለዋ። ሓደ ህዝብና ኮፍ ኢሉ ክመያየጥ፣ ናይ ቀደም ናይ ባይቶ መሰሉ እኮ ተነፊጉ እዩ። ኣንታ ሽግር ኣጋጢሙና እሞ ነዚ ሽግር ከመይ ጌርና ንኣልዮ ክላዘበሉ ዝኽእል መኣዲ የብሉን። ካብ ሰለስተ ኣርባዕተ ንላዕሊ ሰብ ተተኣኪቡ ይእሰር። ስለዚ መሰል ናይ ምእካብ፣ ተኣኪብካ ምምያጥ የለን፣ ርእይቶኻ ምግላፅ የለን። እቲ ስርዓት ከዓኒ ትካላዊ ኣገባብ ምትሕልላፍ በትሪ ስልጣን የብሉን። እዚ ዘሎ ፕረዚደንት ምክትል የብሉን። እሱ ዘይብሉ መን እዩ ተፀዋዒ ዝፍለጥ የለን። ኣብቲ ቅድሚ ኲናት ምስ ኢትዮጵያ እኳ እስኻ ኣብ ዘይትህልወሉ ሲ ኣገደስቲ ጉዳያት ይመፁ። ብደገ ዝለዓሉ ሕቶታት መፁ፣ ኣብ ውሽጢ ቅልውላው ፍጠር፣ መን ተሓታቲ ይኸውን? ተሓታቲ የድልን ኢሎም መፁ። ብሓይሊ ግን ኣብ መወዳእታ ሚኒስተር ዞባዊ ምምሕዳር መሓመድ ሸሪፎ እዩ ነይሩ። ምክትል ኣይኮነን። ኢሳያስ ኣብ ዘይህልወሉ፣ ፕሬዚደንት ኣብ ዘይህልወሉ ተፀዋዒ እዩ። ብዙሓት ሰባት ከም ምክትል ገለ ወስዶ ክኸውን ይኽእል እዩ። ንሱ ከማን ድሕሪ ክንደይ ክትዕ ድሕሪ ክንደይ ስታይ ይመስል። ሎሚ ግን ከምኡ እውን የለን። ነቲ ፖለቲካዊ ቦታ ናይቲ ሚኒስተር ዞባዊ ምምሕዳር ዝነበረ ዝኾነ ነገር ነቲ ፕሬዚደንት ኣብ ዘጋጥሞ እዋን ኣብ ክንድኡ ክሰርሕ ዝኽእል የለን። ስለዚ እዚ ስርዓት እዚ ኣብ ዝእለየሉ ቫኪዩም፣ ፖለቲካል ቫኪዩም፣ ባዶነት፣ ናይ ፖለቲካ ባዶነት ክፍጠር ይከኣል እዩ። ዕግርግር ክፍጠር ይከኣል እዩ። ህውከት ክፍጠር ይከኣል እዩ። ሓድሕድካ ደም ምፍሳስ ክፍጠር ይከኣል እዩ። ከምኡ ንኸይመፅእ እዚ ኣብ ውሽጥን ኣብ ደገን ዘሎ ተቃውሞ ዕዮ ገዝኡ ክሰርሕ ክኽእል ኣለዎ። ኣቐዲሙ ለውጢ ዝመፀሉ እዋን ካብታ ንፅብሒታ እንታይ ክግበር ከም ዘለዎ፣ እቲ መሰጋገሪ መድረኽ እንታይ ክመስል፣ እንታይ ዓይነት ትካላት መንግስቲ ኢና ከነቑም፣ እቲ ወካሊ ኣካል ብኸመይ ከነቑሞ ኢና፣ እቲ ፈፃሚ ኣካል ብኸመይ ከነቑሞ ኢና፣ ዕብሪ ናይቲ መሰጋገሪ መንግስቲ ክንደይ ክኸውን እዩ፣ ድሕሪ ኸ ከመይ ጌርካ እዩ ናብ ምርጫ፣ ናብ ሓፈሻዊ ምርጫ ወይ ናብ ዴሞክራሲያዊ መስርሕ ዝእቶ? እዚ ሕቶታት እዚ ክንመያየጠሉ ክንላዘበሉ ኣለና። ሓደ ካብቲ ዕላማታትና ከዓ ነዚ ምግባር እዩ። ስለዚ እቲ መድረኽ ሃገራዊ ዘተ እንታይ ክገብር እዩ ዘሎ በዚ ኣጠቓሊለ ኣለኹ። ጽን ኢልኩም ስለ ዝሰማዕኩምኒ ካብ ልቢ የመስግን። የቐንየለይ። ኦኬ። ዓንተቦ እውን ከምኡ እዩ እቲ መደብ ነይሩ ማለት እዩ። ብሕቶን መልስን ይሓይሽ። ካብ ብዙሕ ኣነ ዝዛረብ ሲ ሕቶን መልስን ክበርህ ዘለዎ እንተኾነ ዝሓሸ ዝብል ምርጫ ነይሩና እዩ። ስለዚ ከምዚ ዝበልክዎ ናይ ሓደ ሰዓት ኣለና ብድሕሪ ሕጂ ማለት እዩ። ኣብ ሕቶን መልስን ክንኣቱ ኢና። ኦኬ። ኣብ ሕቶን መልስን ክንኣቱ ኢና። እቲ ሕቶ ከምቲ ዝበልናዮ ይኹን። ማለት ንህዝቢ ዝጠቅም፣ ሃገርና ጠፍ ኣብ ሕማቅ ኩነታት ኣለና። ንኸምኡ ዘድሃበ ክኸውን ተስፋ ንገብር። ክፍለጥ ዘለዎ ነገራት ክትሓቱ፣ እንድሕር መልሲ ኣለኩም ምሳኹም ሓዝዎ። መልሲ ንዘድልየኩም ጥራሕ ክትሓቱ። ፐርሰናል ዝኾነ ነገራት ገለ መለታት ብዙሕ ተቐባልነት የብሉን። ግን ብወገኑ ከምቲ ዓንተቦ ዝገለፅኩኹም ሕቶኹም ኣይትቆጥብዎ። ዝኾነ በቲ ይኹን በቲ ክምልሽ ድልው እዩ ማለት እዩ። ኦኬ፣ ክብሮም። ኦ፣ ሶሪ። ካልኣይቲ ሕቶ። ኦኬ። ዓቕሚ ክእለት ከተበርክት ምምጻእ ብጣዕሚ የመስግን። ካልእ ዝሓቶ ብዛዕባ መድረኽ እዩ። መድረኽ ናይ ምምኽኻር ወይ ከዓ ንዘለዉ ውድባት ንምጥርናፍ ዝተመስረተ ከም ዝኾነ ይፍለጥ። እቲ መስርሕ ዘለኹም ይግፎ ኣለዎ። ግን ኣብዚ ስክፍታታት ኣሎ። እቲ ስክፍታታት ከዓ ካብ መድረክ ከይኮነ እቲ መድረክ ዝገብሮ ዘሎ ስራሕቲ ምስቲ ኣብ መሬት ወሪዱ ዘሎ ውድባት ክጥርነፍ ምስቲ ዘለዎ ዘሎ ዕላማ ከመይ ትሪእዎ? ምሳሌ ኣብ ኢትዮጵያ ትፈልጥዎ ዘለኹም መንግስቲ ኣብኡ ውድባት ሪኢኹምወን ኣለኹም። ሃይማኖታዊ ውድባት ኣለዋ፣ ብሄራዊ ውድባት ኣለዋ። ስለዚ ኩሉ ግዜ ኣነ ከም ዝኣምን ውድብ ክምስረት ከሎ ናይ ህዝቢ ሕቶ፣ ናይ ህዝቢ ስምዒት ሒዙ ዝብገስ። መብዛሕተን ክርኢ ከለኹ ናይ ህዝቢ ስምዒት ሒዘን ኣይኮነን ተበጊሰን ዘለዋ። በዚ ስለ ዝኾነ ኢና ጭራሕ ዝብላ ዘለዋ። ስለዚ ነዞም ከምዚኦም ሃይማኖታዊ ይኹን ብሄራዊ ውድባት ከይድ ነቲ ሃገራዊ ጥርናፈ ትብልዎ ዘለኹም ፀገም ኣይምፃእኩም ዶ? እንታይ ከ ዝገበርኩምዎ ነገር ኣሎ? ሃይማኖታዊ ውድብ ወይ ከዓ ሓደ ጉጅላዊ ውድብ ተጠርኒፉ ኣብ ሃገር ንክኣትዩ ሓዊ ሒዝካ ዶ ክንከኣቱ ዘለና? ወይስ ገና ከይኣተዉ ከለዉ እዚ ብኸመይ መንገዲ ከተደቅስዎ ወይ ብኸመይ መንገዲ ክትፈትሖ መደብ ኣለኩም? ክልተ ዓበይቲ ሕቶታት ሓቲትኩምኒ ኣለኹም። እታ ቀዳመይቲ ሓደ ውልቀ ሰብ በይኑ ኣይኮነን። ዘሳልጥሉ፣ ዝተሓባበርዎ፣ ከምኡ ንክገብር ዘኽእሉ ኤናብሊንግ ሲቹዌሽን ዝፈጥሩ ኣለዉ። ተለኣኣኽቲ ኣብ ክንዲ ኣማኸርቲ፣ ኣብ ክንዲ ተኻታዕቲ፣ ኣብ ክንዲ ወሰንቲ ናይ ሓባር ውሳነ ኣለዉ። ሕቡእ ሰልፊ ኣሎ ብሉ ቀደም ነይሩ። ድሕሪ 1994 ፈሪሱ እዩ እቲ ቀደም ዝነበረ። ድሕሪኡ ተተመስሪቱ ኣነ ዝፈልጦ የለን። ዝዛረቡ ኣሎ፣ ኣነ መረጋገፂ ስለ ዘይብለይ ካብ ባህሊ እዩ ደጋሚ እዩ ዘየረጋገፅዎ ነገር ብዛዕባኡ ክዛረብ ኣይደልን እየ። ግን ኣሎ ብሉ በብመንገድና እዛንና ከፊትና ኣዒንትና ከፊትና ንርአ፣ ነፅንዕ፣ ንመራመር። መረጋገፂ ኣነ ዝፈልጦ የብለይን። ግን በፃብዕ ዝቁፀሩ መሳርሒ ኣለውዎ ኢሳያስ። ኢሳያስ በይኑ ኣይኮነን። ኣብዚ ንክበፅሕ እውን ኣኽኢልናዮ ኢና። ግድነት ውልቃዊ ሓላፍነት ኣይኮነን፣ ግን ሓባራዊ ሓላፍነት ኣለና። እዚ ወዲቑ ዘሎ፣ እዚ ብዝብራ ወሪዱ ዘሎ ኩነታት ብሓደ መዳዩ ናትና ሕመቕ እዩ። ብፍላይ እቶም ኣብ መሪሕነት ህዝባዊ ግንባር ዝነበርና ናትና ሕመቕ እዩ። ደረጃ ምዕባለ ማሕበራዊ ቁጠባዊ ቁጠባ ሃገርና እውን ኣበርክቶ ነይርዎ እዩ። ህዝብና ዓቕሚ ሃልዩ ያዕ ክብል ዝኽእል፣ ነቲ ዘይቅቡል ስራሓት ናይቲ መንግስቲ ገደብ ክገብር ዝኽእል ዓቕሚ ኣይፀንሖን። ስለዚ ናይ ህዝብና ታሪክ ዘውረሶ ዕድል ትምህርቲ፣ ዕድል ቁጠባዊ ልምዓት፣ ዕድል ራህዋ ስለ ዝሰኣነ ዕለታዊ መነባብሮ ኣብ ምምእራር ሙሉእ ዓቕሙ ከዋፍር ስለ ዝተገደደ ኣየርከበሉን። ደቅና ኢሉ ከዓ ኣሚኑ። ስለዚ በይኑ ኣይኮነን ክብለካ ብሓፂሩ፣ ተራና እጃምና ነልዕለሉ ኣለና ከም ውልቀ ሰባት ኣይኮነን፣ ከም ጉጅለ። መድረኽ እንታይ መስለካ? ብዘለካ ኢኻ ትሰርሕ፣ ካብ ዘለካ ኢኻ ትብገስ። ኩነታትካ ብትምኒት ክትቅይሮ ኣይትኽእልን ኢኻ። ስለዚ ሃይማኖታዊ ውድባት ኣለዉ። እዚ ሃይማኖታዊ ውድባት እዚኦም ናይ ምስልምና ተዳምን ዝፍለጡ ዝተፈላለዩ ጉጅለታት ኣለዉ። ትፈልጥዎም ትኾኑ፣ ብሓደ ዝዝርዝረልኩም ይኽእል እየ እንተደለኹም። እቲ መሰረታዊ ኣረኣእያ ናቶም ኤርትራ እስላመይቲ ሃገር እያ፣ ኤርትራ ዓረባዊት ሃገር እያ፣ ስለዚ እስላማዊ ስርዓት ክትከል ኣለዎ ዝብል ሰረት እምነት ኣሎ። ንሕና ኸዓ ኣይፋል፣ ኤርትራ ናይ ክርስትያን፣ ናይ እስላም፣ ኣብ ኣምልኾ ጣኦት ዝኣምኑ ከም ባዛ ዝኣመሰሉ ዘለውዋ፣ ዋላ ዘይኣምኑ እውን ክህልዋ ዝኽእሉ፣ ሃይማኖት ውልቃዊ እዩ። ሃገር ናይ ሓባር፣ ሃገር ኣብ ሓደጋ ኣሎ፣ ሓቢርና ነድሕን። ድሕሪኡ እንድሕር ደኣ ሰማዕኩም ረኺብኩም ብሰላማዊ መንገዲ ናትኩም ፖለቲካዊ ፕሮግራም ክትዝርግሑ፣ ኣብ ህዝቢ ከተጎሳጉሱ መሰልኩም ሕልው ክንሕልወልኩም እዩ። እቲ ዝመፅእ ስርዓት ብጎነፅ ተኮይኑ ላ። ንሕና ግን ብዙሕነት ኤርትራ ሃይማኖታዊ ኣሎ፣ ብሄራዊ ኣሎ፣ ዞባዊ ኣሎ፣ ብዝተፈላለዩ መንገዲ ንብዙሕነት ኤርትራ ዓቂቡ ንኹሉ ህዝቢ ኤርትራ ብዘይ ኣፈላላይ ከመሓድር ዝኽእል ዕልማናዊ መንግስቲ ወይ ሴኩላር ስቴት ወይ ደውላ ልዕልማንያ ዝበሃል ብዓረብ። ከምዚ እንተዘይኮይኑ፣ ሕጂ ኣብ ከምኡ ክርክር ብዙሕ ውረድ ደይብ ክህሉ ይኽእል እዩ። ብዙሕ ፀገም የብልናን ኣብ ከምኡ። ነፍሲ ወከፍ ሰልፊ እስላማዊ ኹን፣ ሃይማኖታዊ ኹን፣ ብሄራዊ ኹን፣ ሓደ ሓቂ ኣሎ ክንፈልጦ ዘለና። ነፍሲ ወከፍ ተወፂዐ ዝብል ኣብ ውሽጢ ዓዲ ኮይኑ ክቃወም ስለ ዘይክእል፣ ለውጢ ከምፅእ ስለ ዘይክእል፣ ዓቕሙ ስለ ዝለመሰ፣ ብድላዩ ኣገባብ ክቃለስ መሰል ኣለዎ። ንሕና እዚ ጌጋ እዩ፣ እዚ ቁኑዕ እዩ ክንብል ፈራዶ ኣይኮናን። መሰሉ እዩ። ግን እንታይ ኢና ክንብል ንኽእል? ከምዛ ዘለኻያ በይንኻሲ ዕላማኻ ኣይትወቅዕን ኢኻ። ንዓና ዕላማና ከይንወቅዕ እውን ዕንቅፋት ትኾነና ኣለኻ። ዕላማና ክንወቅዕ እንድሕር ኮይንና ሓቢርና ንቃለስ። ኣሕዋት ምስ ዝሓብሩ ፀላኢ የባርሩ ይብሉ ኣቦታትና። ኣምሓራ ከማን ድር ቢያብር ኣንበሳ ያስር ይብሉ። ሓይሊ ብሓድነት እዩ። ስለዚ እንድሕር ደኣ ናይ ሓባር ዕላማና ክንወቅዕ ኮይናስ ብሓባር ንስራሕ። እዚ መልእኽቲ ናትኩም። ሕጂ ንሕና እኮ በቲ እቲ ትግርኛ ቁሩብ ፀገም ኣለዎ። ነፍሲ ወከፍ ፖለቲካዊ ፕሮግራም ኣሎ። ፕሮግራሞም ናቶም ማክሲሙም ፕሮግራም ድላዮም እቲ እዚ እሶም ክገብርዎ ዝደልዩ። እታ ምስሊ ኤርትራስ ኣብታ ክርእይዋ ዝደልዩ መጻኢት ኤርትራስ ኣብታ ፕሮግራሞም ኣላ። ንሕና እንታይ ኢና ንብል? በቲ ዝተሓተ ንሰማማዓሉ። እቲ ናትኩም ማክሲሙም ፕሮግራም ሓዝዎ። ኣብ መጻኢት ኤርትራ ባይታ ምስ ተፈጥረ ክትብልዎ ትፍትኑ። ንሕና ንቃወመኩም። ምክንያቱ ንሕና ኣብዚ ረኣያ እዚ ኣይሰማማዕን። ኣብ ኤርትራ ናይ ክርስትያን መንግስቲ፣ ናይ እስላም መንግስቲ ክምስረት ኣይክእልን። ሃገራዊ መንግስቲ ንኩሉ ዝሓቁፍ፣ ንኩሉ ማዕረ ዓይኒ ዝርኢ፣ ንኩሉ ማዕረ ዕድል ዝኸፍት ዕልማናዊ መንግስቲ ኢና ንደሊ ኢና ንካታዕ። ስለዚ ዕንቅፋት ዶ ኮንኹም ኣይኮንኹም፣ ንሕና ብድላዩ ተወዲቡ ጥራይ ኣብ ናይ ሓባር መኣዲ ክሳተፍ እየ፣ ዓቕመይ ከበርክት እየ ዝብል ንሕና ንግልሎ የለን። ኦል ኢንክሉሲቭ፣ ብዘይ ሌላን ጉለላን ኩሉ ቃዋሚ ኣበርክቶ ኣለኒ ዝብል ነብሱ ከም ፖለቲካዊ ውድብ ዝቆፅር እሞ ከዓ በቲ ንሕና ዘውፃእናዮ ከዓ ፖለቲካዊ ውድብ ኢልና እንድሕር ኣሚንና ኣሎ ክሳተፍ መሰሉ እዩ። ሓደ ሓደ ፀገማት ኣሎ። እንዳ ክስቶ እንድሕር ዓዲምኩሞ ንሕና የለናን ዝብሉ ኣለዉ። ኣይፋል፣ ኤርትራውያን ዘይኮኑ፣ ተወፂዖም ዘይኮኑ፣ ኣበርክቶ ክህልዎም ዘይክእሉ፣ ንፃወሮም፣ እንታይ እዩ ፀገምኩም? ከምዚ ኢልካ ትመያየጥ። ሕጂ ኣብ መስርሕ ናይ ርክብ እቲ ዝነበረ ምጥርጣራት በብቁሩብ፣ እቲ ዝነበረ ዘይምትእምማን በብቁሩብ እንዳተዳኸመ ምትእምማን እንዳዓበየ ክመፅእ ይኽእል እዩ። ስለዚ እታ ኤርትራ ሲ ናይ ኩላትና ንኩላትና ብሓባር ትበፅሓና፣ ከመይ ጌርና ከዓ ማዕረ ዕድል፣ ማዕረ መሰል፣ ማዕረ ናፅነት ኣረጋጊፅና ኩላትና ብሓባር ንነብረላ። ኣቦታትና እውን ሃይማኖት ናይ ውልቂ እዩ፣ ሃገር ናይ ሓባር እዩ። በዚ መንፈስ እዚ ክንሰርሕ ኢና ንሕና ንፍትን። ኦኬ። ሓራይ፣ በኽረ ክትመፅእ ኢኻ ሕጂ። ኦኬ፣ ሓንሳብ፣ ሪኦኩም እንደ ዘለኹም፣ ከምቲ ንኣይ ትርእዩኒ ዝርእየኩም እየ ዘለኹም። ትኽስ በዚሑ ኣሎ። ትኽስ በዚሑ ኣሎ። ኣብ ኩልና ማለት እዩ። ዝገርመኩም እዩ፣ በቃ፣ ኸላስ። ትኽስ በዚሑ ኣሎ። ሕጂ እዚ ገዛ ነዞም መድረኽ ገሊኹም እኳ ሃብታማት ኢኹም፣ ገለ መለ እንታይ ደኣ ገለ ኢልኩምና ነርኩም፣ ግን እዞም መድረኽ ብዙሕ ዘለዎም ኣይመስለንን። ዝኾነ ኮይኑ ውልቀ ሰባት ስለ ዝኸፈሉልና ነዚ ገዛ፣ መበራበሪ ኮነና። ፍስሃ በቲ ድሕሪት ኣሎ። ኣብ ጀጅባኹም ቀርቡ ሃሰስ በሉ። መበራበሪ ሓንቲ ሓንቲ ጠቃዒት፣ ጠቃዒት፣ ጠቃዒት። ሃብታም ኮላ ተሲላ። ስለዚ በኽረፅዮን፣ በኽረፅዮን፣ ድሕሪት ዘለኻ። እወ። ዲስካሽን ነይሩ ዶ? ስለምንታይ ኢኹም ትብሉ ዘለኹም? ኣብ ኤርትራ ዝተፈጸመ ኣብ ዝተፈጸመ ብዙሓት ዲክቴተርስ እኳ ዝገብርዎ እንተኾኑ ከምኡ ኣይረኣኹን ኣነ። በዓል መንግስቱ ሃይለማርያም ነቶም ጸላእቶም ሰባት ኣብ ኮንቴነር ዓጽዮም ኣብኡ ኮይኖም ክገብሩ ኣይረኣኹን ኣነ። ኣይሰማዕኩን። መጀመርያ ግዜ ኣብ ኤርትራ እዩ ዝፍጸም ዘሎ ኢለ ይግምት። ክሊር ኣይኮነን። ስለ ዘይሰማዕኩ ሕጂ ማለት እየ፣ እዛ ኮንቴነር ጌርካ ሰባት ሙሉእ ህይወቶም ኣብኡ ምግዳፎም ኣይሰማዕኩን። እዞም ሰባት ተጋደልቲ እዮም ነይሮም፣ ጀነራላት እዮም ነይሮም፣ መራሕቲ እዮም ነይሮም። ከምቲ ዝበልካዮ ተቓለስቲ፣ ኣቃለስቲ ዝነበሩ ሰባት ከምዚ ኣይግበርን እዩ። ሕጂ ምቅርራብ ኣይነበረኩምን ማለት ድዩ? እቲ ግንባር ሲ ወላ ሓደ ድሕሪ ናጽነት ሲ እንታይ ዓይነት ኤርትራ ከመይ ጌርካ ትራንዚሽን ከም ዝግበር፣ ከመይ ጌርካ ስርዓት፣ ከመይ ጌርካ መንግስቲ ከም ዝምስረት ነይሩ ዶ? ሓደ ዓይነት ዲስካሽን ወይ ከዓ ምርድዳእ፣ ኣንደርስታንዲንግ ነይሩ ዶ? ንምንታይ ከምዚ ክብል ዘልየ ገሊኦም ስጋዕ ሕጂ ኣብ ክልተ ስርዓት ጽቡቕ ኣለኻ፣ ግን ሲ ሰዓት ስለ ዝኣኸለና ሕቶኻ ሓጺር። ካልእ ማለት እዩ፣ ንስኻ ባዕልኻ ሕጂ ፕሬዚዳንት ኢሳያስ ክትብል ሰሚዐካ። ንኢሳያስ መን ፕሬዚዳንት ከም ዝገብሮ ኣነ ኣይርድኣንን እዩ። ኣብ ኤርትራ መንግስቲ ሓደ ሰብ እንድሕር ኮይኑ እንታይ ዓይነት መንግስቲ እዩ ብሓደ ሰብ ዝካየድ መንግስቲ? ኣይሰማዕኩን ኣነ። ከመይ ጌርና ኢና መንግስቲ ንገብሮ? እዚ ሰብ እዚ ናይ ሓደ ጋንግስተር መራሒ እዩ እንተብልካኒ ክርድኣኒ ይከኣል። ግን ፕሬዚዳንት ኢልካ ምዝራብ ነውሪ እዩ። ኣብ ኣፍሪካ በዓል ሙጋቤ፣ በዓል ኩሎም መራሕቲ ፕሬዚዳንት ንብሎም ኣትሊስት ናይ ሕሶት ይኹን ናይ ክስታይ ይኹን ሓደ ዓይነት ስትራክቸር ኣለዎ። ኣብ ኤርትራ ስትራክቸር ዘሎ ይመስለኒ። ካልኣይ ነገር እዚ ሰብ እዚ እቲ ኣብ ኤርትራ ዝነበረ ሶሻል ካፒታል፣ ባህልና ዝነበረ፣ ልምድና ናይ ሃገር ዝነበረ ናይ ኩሉ ነገር የጥፍእ ኣሎ። ተራእዩ ዘይፈልጥ። መንግስቱ ሃይለማርያም ከምዚ ኣይገበረን፣ ኣብ ናይ ኖርዝ ኮርያ መራሒ ከምዚ ኣይገበረን። እዚ ሰብ እዚ ልክዕኻ ወይ ተጋጊኻ ክትብለኒ ትኽእል ኢኻ። ከምዚ ዓይነት ነገር ብኤርትራ ደረጃ በቃ ዝገብር ሰብ ወይ ከዓ ጉጅለ ሰሚዐ ኣይፈልጥን። ካልኣይ ዘይርድኣኒ ኣብ ወፃእ ኤርትራውያን ብምሉኦም ተቋቒሎም ኣለዉ። ህዝባዊ ግንባር ንኣብነት ሕጂ ፍርቆም ጠፊኦም ወይ ዝበዝሑ ጠፊኦም፣ እቶም ደገፍቲ ዝበሃሉ ከዓ ናይ ኢሳያስ ደገፍቲ ዝበሃሉ ከዓ ወፃእ ኣለዉ። ብጥና ብሆን ሸትን ኣብ ደገ ዘለዉ ሰባት እንታይ እዮም እዞም ሰባት እዚኣቶም ከመይ ክኸውን ክኢሉ? እንታይ እዮም ንኣታቶም ንምንታይ እዮም ከምዚ ዝገብሩ ዘለዉ? ብኸመይ ኢና ንሪኦም? Thank you. ኦኬ። ኦኬ፣ ሕራይ፣ ኣብ ምጻ ግን ሕቶ ጥራሕ ኣቕርቡ። ዘረባኹም ብጣዕሚ ጽቡቅ ከሎሲ ግዜ ከኣኽለና ብዙሕ ኢድ ስለ ዘሎሲ ቀጥታ ኣብቲ ሕቶ እንተኣተና ዝበለጸ እዩ። ኦኬ። ብሓባር ንድኾን ኣነ ካብ ቤት ምኽሪ ናይ ጀብሃ እየ። ንመጀመርያ ግዜ ድማ ምስ ሓደ ካድር ይኹን ወይ ወኪል ገጽ ንገጽ ይዛረብ ኣለኹ ማለት እዩ። ናተይ ሕቶ ቀላል እያ። ናይ መንጎ ሄርማን ኮሄን፣ መለስ ዜናዊ፣ ኢሳያስ ኣፈወርቂ ክሳብ ሕጂ it's vague፣ ሓደ መወሓዲ መጀመርያ እዛ ክትብለና ጽቡቅ መስለኒ። ምክንያቱ ኣብ ሶቪየት ሕብረት ከላ ኣብ ኢስት ጀርመን ተራኺብና ፍታሕ ዝድለ ነይሩ ማለት እዩ። ካልኣይ ድማ እስራኤል ዓቢ ግደ ኣለዋ። ግን ምስቲ ኣይከዳን ዝሓዘለይ እምበር ብዙሓት ሕቶታት ስለ ዝሓተተኒ ክምልሰላ እሞ እዛ ናትካ ክምልሰላ። ምስታ ናይ ቀዳመይቲ ክትኸይድ ኮይና ኣይተሰማዓኒ እሞ ርእሳ ዝኸኣለት ሕቶ እያ ክምልሰልካ። ወዲ እሞ ክምልሰልካ እየ። ክምልሰልካ እየ። ደሓን ወዲ። ወዲኻ ዲኻ? ኦኬ፣ that's why ኣነ ደስ ይብለኒ። እንታይ ይብለካ? ታሪክ እዩ። ደስ ምንትን ምክንያቱ ግድ ክንፈልጥ ማለት እዩ። ኣነ ንኣብነት ኣብ ጀርመን ዘለና ንስውነት ንኩንን ነርና። ኣውቶማቲካሊ ገዲፍና ኢና። ህዝባዊ ግንባር ንኩንን ነራ ንስውነት። ኦኬ? ኢሳያስ ምስ ሓመመ መጀመርያ ናበይ ናብ እስራኤል ከይዱ፣ ኩላህና ሰንቢድና ኢና። ስለምንታይ? ጂኦ ስትራቴጂ ቨሪ ኢምፖርታንት ካብቲ ዞና። ኦኬ? ናጽነት ከማን ዝረኸብናሉ እዋን ከማን ንፈልጥ ኢና። 1991 እቲ ናይ ሶቪየት ሕብረት ዩኒፖላር ናይ ኣሜሪካ ንኩሉ ሃገራት ሶሉሽን ኣምጺኡ ማለት እዩ። ኦኬ፣ ናጽነት ተረኺቡ ጽቡቅ እዩ። ድሕሪኡ ኩላህና ገዲፍና ኣይዲዮሎጂ እኳ ኩላህና ገዲፍና we don't know። Now ቴሮሪዝም ጥራሕ ንዛረብ ዘለና። ሕጂ እንታይ ዓይነት ጂኦፖለቲካል ኮንዲሽን ንዓና ክሕግዘና ይኽእል? ሕጂ ያ ጀማዓ በስ በጆም ካብ ሕጂ ንደሓር ኣብ ሕቶ ጥራሕ ኣትዉ። ምጽእ ኢልኩም ሕቶኹም ኣቕርቡ፣ ደሓር ንሱ ይመልስ። ኩልኹም። ቀዳመይቲ ሕቶ መቸስ ነዊሕ መልሲ ዘድልያ፣ ግን ኣነ ኣሕጽር ኣቢለ ክምልስ ክፍትን። መላእ መሬት ኤርትራ ብወተሃደራዊ ሓይሊ ኣብ ትሕቲ ቁጽጽር ምስ ኣተወ፣ ኣብ መጀመርያ ስጉምቲ ግዝያዊ መንግስቲ ተኣዊጁ። ማእኸላይ ሽማግለ ህዝባዊ ግንባር ከም ግዝያዊ ሓጋጊ ኣካል፣ ከም ግዝያዊ ሃገራዊ ባይቶ ኤርትራ ተወሲኑ ኣዋጅ ወፂኡ፣ ኩልኩም ትፈልጥዎ፣ እቲ ኣዋጅ ቃልዕ እዩ ነይሩ። ኦኬ። ኣብ 93 ድሕሪ ምዝዛም መስርሕ ረፈረንዱም ናጻ ሉዓላዊት ኤርትራ ተኣዊጃ። ንሱ ኸኣ ደድሕሪኡ ዝሰዓበ ኣብ ውሽጢ መሪሕነት ህዝባዊ ግንባር ብደረጃ ማእከላይ ባይቶ ኣወለን እቲ ሃገራዊ ባይቶ ኣስፋሕፊሑ ድሕሪ ናጽነት ዓበይቲ ወታደራት መራሕቲ ናይ ተጋድሎ ሓርነት ዝነበሩ ኣባላት ኮይኖም፣ በዓል ሕሩይ፣ በዓል ሳልሕያይ፣ በዓል መሓመድ ዓሊ፣ በዓል መስፍን ናውድ፣ በዓል ወዲ እንዳታ፣ ሓደ ክጠቕሰልኩም ይኽእል እየ። ኩላ በዓል ዓዜን ያሲን ተማልኦ ዝበሃሉ ወይ ካብቶም ቀንዲ ኣበርክቶ ዝበሃሉ ኣባላት ተጋድሎ ሓርነት ዝነበሩ ኣትዮም፣ ገሊኦም ኣብቲ ባይቶ ነይሮም፣ ገሊኦም ሓደርቲ ዞባታት ኮይኖም፣ እቲ ስጉምቲ ኣጠቓላሊ ነበረን ጽቡቕ እዩ ነይሩ። ሞር ኢንክሉሲቭ ክትኸውን ግን ምሉእ ኣይነበረን። ኣነ ምሉእ ዘይምዃኑ እዩ ዝነቕፎ እምበር፣ ሕጂ ንሱ ዝተወሰነ እንታይ እዩ? እቲ ግዝያዊ መንግስቲ ናብ መሰጋገሪ መንግስቲ ተቐይሩ። መሰጋገሪ እንታይ ማለት እዩ? ካብ ሓደ መድረኽ ናብ ካልእ መድረኽ፣ ካብ ሓደ ህሞት ናብ ካልእ ህሞት። ናቱ ዕምሪ 4 ዓመት ጥራይ ክኸውን ተወሲኑ። ስለምንታይ ተኢልካ፣ ቅዋም ተነዲፉ ክሳብ ዝጸድቕ። ቅዋም ተነዲፉ ምስ ጸደቐ ሃገራዊ ምርጫ ክካየድ። ሃገራዊ ምርጫ ንክካየድ ሕጊ ሰልፍታትን ፖለቲካዊ ውድባትን፣ ፖለቲካዊ ሰልፍታትን ፖለቲካዊ ውድባትን ተነዲፉ፣ ኣቦ መንበራ መሓመድ ሸሪፎ ነይሩ ዝከረኒ፣ ባይቶ ተመዚዙ ንድፊ ኣዳልዮም። ምርጫ ንምግባር ንምቅራብ ኮሚሽን ምርጫ ቆይሙ፣ ሮመዳን ኣቦ መንበራ ነይሩ ዝከረኒ። ምናልባት ብዓዚ ብዙሓት ስለ ዘይፈልጥ፣ እቶም ኣባላቶም ሕጂ ኣይዝክሮም። ግን ቆይሙ ነይሩ። እቲ ምቅራብ ሙሉእ ሙሉእ ይካየድ ነይሩ። እቲ ኣካይዳ ናይ እቲ መንግስቲ ዘይማእምኦ፣ ካብ ሚኒስተር ማእከላይ ካድር ክሳብ ታሕቲ ስለ ዝነበረ፣ ኣብ ውሽጢ ኸኣ ህዝባዊ ግንባር ንበይኑ ስልጣን እንድሕሪ ብሒቱ፣ ናብ ብልሽውና፣ ናብ ምልኪ ገጹ ክኸይድ ስለ ዝኾነ፣ ዋላ ነዚ ህዝባዊ ግንባርሲ ኣብ ክልተ ተቐናቐንቲ ሰልፍታት ከምኡ ዝብል ብዙሕ ርእይቶታት ነይሩ፣ ወይ ሓደሽቲ ሰልፍታት ዶ። ብዝኾነ ግን እዚ ምቅርራባት ይግበር ነይሩ እዩ። እዚ ግን ምስቲ ካልእ ኣብ 93 ዘጋጠመ ናዕቢ ናይ ገለ ኣሃዱታት ናይ ሰራዊት ኣብ ኣስመራ ኣብ ድሮ ናይ ምእዋጅ ናጽነት፣ ምስቲ ውሽጢ እንዳማዕበለ ዝኸይድ ዝነበረ ተቃውሞ፣ እዚ ኣካይዳና እንታይ እዩ? ነዚ እናተቓሊስና። ሕጂ ኣብነታት ክነግረኩም፣ ሚኒስተራት ዓመት ከይመልኡ ቀየሩ። ምኽንያቱ ኣይግለጽን። ኣዘዝቲ ዓመት ከይመልኡ ቀየሩ። ከምኡ ጥራይ ዘይኮነ፣ ሚኒስተር ከሎ ኣብ ትሕቲ ዘሎ ዳይሬክተር ጀነራል ከይዱ ነቲ ሚኒስተር ከየፍለጠ ምትእትታው ገብር። እታ ሚኒስተራትሲ ነቲ ዘለዎም ሚኒስትሪ፣ ነቲ ዝተዋህቦም ሕጋዊ መዝነት ንምትግባር ዘኽእል ዓቕሚ ክሃንጹ፣ ትካላዊ ኣሰራርሓ ንኸተኣታትዉ ዕድል ዘይህብ መዓት ምጉርምራም እዩ ኣብ ውሽጢ። ሕጂ እዚ ሓደ መልእኽቲ መሓላልፍ። ምርጫ ተተኻይዱ ምናልባት ኢሳያስ ይመጽእ። ኣብ ከምዚ ኩነታት እቲ ብኣግኡ ሰላማዊ መንገዲ ክእለ ዝግብኦ ዝነበረ ምስሓብ ናይ ዶብ ናብ ኲናት ኣምሪሑ። እዋን ኲናት ዘይተኣወጀ ናይ እንታይ ትብሎ state of emergency። State of emergency እንታይ ማለት እዩ? ከም ድላይካ ክትገብር፣ ንዘድልየካ ክትኣሊ፣ ንዘድልየካ ከተምፅእ ዕድል እዩ። ብስም ሃገራዊ ድሕነት፣ ሃገራዊ ሓደጋ ኣላ፣ ኲናት ኣላ፣ ስለዚ ምዱብ ኣኼባታት ማእከላይ ሽማግለ ተሪፉ፣ ምዱብ ኣኼባታት ሃገራዊ ባይቶ ተሪፉ። እዞም ተኣሲሮም ዘለዉ እኮ ዝበልዎ ይብሎም፣ ዝገበርዎ እኮ ኣይብሎምን። ምዱብ ኣኼባታትና ንግበር፣ ኩነታትና ንገምግም፣ መጻኢና ንወስን ስለ ዝበሉ እዩ። ታሕቲ ግን እዚኦም ክቕይሩ ይደልዩ ኣለዉ። ሓንሳእ እኮ ሓደ ኣኼባ ኣነ ክወርድ እየ፣ ሕጂ ክወርድ እየ፣ በገባብ ትወርድ ተባሂሉ እምበር ክወርድ እየ ኢሉ ናይ ጽጹር ዘረባ ኣሎ። ሕጂ እዚታት ስለ ዝነበረ እታ ኲናት፣ ድሕሪ ኲናት ዝሰዓበ ኩላህና ንፈልጦ ብዝርዝር ኣይኣቱን እዩ። ግን ምቅርራባት ነይሩ፣ ኣይሰለጠን። ሕጂ ናብታ ካልኣይቲ ሕቶ ክኸይድ። መሊሰልካ ክኸውን ተስፋ እገብር። ናይ ማእሰርቲ ናይ ገለን ኢልካ ሓቅኻ፣ እዚ ዲዩ ፕሮሰስ ዝበሃል ኣሎ። ንሓደ ሰብ ብውሳኔ ቤት ፍርዲ እምበር ኣምጻእ ኣቢልካ ካብ ጽርግያ ካብ ገዝኡ እንጠልጢልካ ኣይትኣስሮን ኢኻ። ሕጊ የለን። Presumption of innocence until proven guilty ዝበሃል ኣሎ። ሓደ ሰብ ብቤት ፍርዲ ገበነኛ ምዃኑ ክሳብ ዝረጋገጽ ንጹህ እዩ ዝብል ኣሎ። እዚኣቶም ግን presumption of guilty፣ of guilt። ድሕሪ ተጠርጢርካ እቲ ዝኸስስ፣ እቲ ዝፈርድ፣ እቲ ፍርዲ ዘፈጽም ሓደ ኣካል ይኾን። ጌጋታት ነይሩ እዩ፣ ግን ናብዚ ዘምርሕ እውን ኣይነበረን። ስለዚ ምቅርራባት ነይሩ። እቲ መሰላት፣ መሰል ናይ ነብስና ዘይረጋገጽና ከመይ ጌርና ናይ ህዝብና ክነረጋግጽ? እማ ኣጋጣሚ መጺኡ እቲ ምቅርራባት ኣይሰለጠን። ሕጂ ናብዚኣ ክምለስ ናይ ላንደን ኣኼባ። መርገጽ ኣሜሪካ፣ ሳንዴ። መርገጽ ኣሜሪካ ካብ ቀደም ፍሉጥ እዩ። ዋላ ጆን ፎስተር ዳላስ እቲ ክትዕ ኣብ ውድብ ሕቡራት ሃገራት ክኸይድ ከሎ ብዓይኒ ፍትሒ ክረአ ከሎ ኤርትራውያን መሰል ርእሰ ውሳኔ ይግብኦም እዩ። ግን ምእንቲ ረብሓና ምስዛ መሓዛና ዘላ ክቕረኑ ኣለዎም ፌደሬሽን ተባሂሉ ናይ ኣሜሪካ እዩ። ወተሃደራዊ ኣመሓዳሪ ናይ እንግሊዝ ዝነበረ ሽዑ ኣብ ኣስመራ ፕለቢሳይት ወይ ረፈረንደም እንድሕር ተገይሩ 80 ካብ ሚእቲ ህዝቢ ኤርትራ ናጽነት ከድምጽ እዩ ዝብል ስግኣት ነይሩ። ድሕሪኡ እዚ ናይ ፍሪደም ኦፍ ኢንፎርሜሽን ኣክት ተባሂሉ ኣብ ብሪቲሽ ላይብረሪ ሕጂ ትረኽቦ ትኽእል ኢኻ ኣብ ላንደን። ትብኡ ዝነበረ ሓደ ሓደ ይጠቕሰልኩም። ከምኡ ስለ ዝኾነ ዳሕራይ ካልእ ዝነበረ ኮሚኒስት ፓርቲ እንዳሓየለ ከይድ ስለ ዝነበረ ኣብ ጥልያን ጽልዋ ናይ ጥልያን ኮሚኒዝም ከተኣታትዩ ዝብል ስግኣት እውን ነይርዎም። እቲ ዝዓበየ ምኽንያቶም ግን ቃኘው ስቴሽን፣ ሕጂ መዓስከር ደንደን ዝበሃል፣ ልክዕ ናቱ ብራኸ በሪኽ ክኸውን ከሎ እቲ ኤርዌይስ መልእኽታት ቀልጢፉ እዩ ዝኸይድ። ናቱ ለንጊቱ ማዕረ ሞስኮ እዩ። ስለዚ ኣብ ኣስመራ ኮንካ ኣብ ክረምሊን ዝግበር ዘሎ ክትከታተል ትኽእል ኢኻ። እቲ ዝንቕ ናይ ሓደ ለንጊቱ ምዃኑ ብራኸ ናይ ኣስመራ ልዕሊ 2350 ሜትሮ ልዕሊ ስፍሒ ባሕሪ፣ እዚ ኣዝዩ ስትራቴጂያዊ ኣገዳስነት። ቃኘው ስቴሽን ካብ ኣሜሪካ ወጻኢ እቲ ዝዓበየ ኣገዳስነት ዝነበሮ ናይ ስለያ መርበብ ናይ ኣሜሪካ እዩ ትፈልጡ። እቲ ብፍሪደም ኦፍ ኢንፎርሜሽን ኣክት ዝወፅእ ዝነበረ መፅሓፋት ኣግሂዱ ዝዝርዝሮ እዩ በብሓደ። ካልእ እዚ ናይ ኤርትራ ባፅዕ፣ ኣስመራ፣ ዓሰብ ዘሎ እቲ ቀንዲ መከላኸሊ ቦታ ኣንጻር ናይ ዴሳዊ ሓይልታት ብሶቪየት ሕብረት ዝምራሕ ሳውዘርን ፍላንክ ናይ ተቃውሞ ዝሑል ኲናት ነይሩ፣ ኮልድ ዎር ዝበሃል። ጠቕላሊ ስታፍ ሚኒስትሪ ምክልኻል ኣሜሪካ ኣብ ሙሉእ ሜዲተራንያን ማእከላይ ባሕሪ ዘሎ ከባቢ ከም ኤርትራ ምቹእ ንናትና ስትራቴጂያዊ ረብሓ የብሉን ኢሉ ኣብ ሂሪንግ ናይ ናይ ኮንግረስ ኮሚቴ ዝግበር ምስክርነት እዩ። ካብ ዝተበጊሶም እዮም ኣሜሪካ ክትቆረን ኣለዋ፣ ናፃ ተኮይና ህውከት ክትፈጥር እያ፣ ምስ ጥልያን ክትፅጋዕ እያ፣ ኮሚኒዝም እዚታት እዩ ነይሩ። እቲ ረብሓ እንታይ እዩ ረብሓ ተተባሃለ እዚታት ጂኦፖለቲክስ እዩ። ስለዚ መርገፂ ኣሜሪካ ኣይቀየረን፣ ፌደሬሽን እዩ። ፌደሬሽን ክፈርስ ከሎ ግን ዋላ ሕቡራት ሃገራት እንድሕር ተተንኪፉ ክንእርሙ ኢና ዝብል ውሳኔ ነይሩ፣ ኣፅቂጦም። ኤርትራ 30 ዓመት ክትሕረድ፣ ዓድታቱ ክነድድ ድሕን ዝበለ የለን። ውድብ ሓድነት ኣፍሪቃ ጎረቤትና እዩ። ኣዲስ ኣበባ ኮፍ ኢሉ ድሕን ዝበለ የለን። ድሕን ዝገለፀ የለን። ያ ገበን ይፍፀም ኣሎ፣ ሃገር ይግበር ኣሎ፣ ዝግታይ ገዲሉ መሰል ርእሰ ውሳኔ ስለ ዝበለስ እዚ ግብኦኒ ዝበለስ የለን። ኣብ መወዳእታ ናይ ካርተር መስርሕ ኣብ ኣትላንታ ነይሩ፣ ኣብ ናይሮቢ ቀፂሉ ኩላና ንፈልጦ ቢኣቱን እዚ ናይ ላንደን ኣኼባ እውን ኣሜሪካ መርገፂኦም ኣይቀየሩን። ፌደሬሽን ዶ ኮንፌደሬሽን ከምኡ ምንባሩ ንፁህ። ግን ኣኼባ ኣብ ላንደን ክግበር ከሎ ሓይልታትና ኣስመራ ከቢቡ ገማግም ደንከል ንዓሰብ ገፁ ይምርሽ። ሓይልታት ናትና ታንከኛ፣ ኮማንዶ፣ ፀረ ኣየር፣ መድፍዐኛ ሓይሊ ናይ ህዝባዊ ወያነ እዩ። እቲ ቀንዲ ድፋዓት ዝበስዕ ንፀላኢ ዘባርር ዝነበረ ግን እቲ ናትና ኣሃዱታት ካብ ሽረ እንዳስላሴ ክሳብ ኣዲስ ኣበባ ብታሕቲ ብለቀምቲ ብቲ ቅድም ኣቲናዮ ነበርና ቦታ ብሰሜን ብኩሉ ኣብ ኩሉ ግንባራት ተሳትፎ ናትና እዩ። ኣብ ኣዲስ ኣበባ ማእለያ ዘይብሉ ደም ምፍሳስ፣ ኣዲስ ኣበባ ብላድ ባት ክመፅእ እዩ ዝብል ስርዓት ነይሩ። እቲ መጀመርያ ዝኣተወ ሓይልታት እውን ከም ገለልተኛ ሕነ ክፈዲ ደም ከፍስስ ዘይደሊ ናትና ሓይልታት እዩ። ሕጂ እቲ መስርሕ ልዝብ ኣብ ላንደን እንዳተኸደ ኣስመራ ተታሒዛ፣ ዓሰብ ተኸቢባ፣ ኣዲስ ኣበባ ተኸቢባ። ውዱእ ነገር። ደሓር ድሕሪ 1988 ምናልባት ኩልኩም ትፈልጡ ካብ 1983 ክሳብ 88 መዓት ባእሲ ኣብ መንጎ ህዝባዊ ግንባርን ህዝባዊ ወያነን ነይሩ። ሰውራ ኤርትራ ካበይ ናበይ ዶ እንታይ ዶ ብዙሕ ፖለሚክ ትፈልጥዎ ኣነ ኣይኣቱን። ሕጂ ግን ድሕሪ ዓወት ናደው ናይ ዮሃና መልእኽቲ መፂኡ፣ ድሕሪኡ ናይ ሓባር ስትራተጂ ተሓንፂፁ ኣብ ዲፕሎማሲ፣ ኣብ ፖለቲካ፣ ኣብ ውትድርና። በዚ መሰረት እዚ ውሳኔ ነይሩ። ወታደራዊ መኪና ናይ ደርጊ ብምሉእ ክሕምሸሽ፣ ዝኾነ ክፋል ናይ ደርጊ ኣብ ደርግ ኣብ ዝኾነ እዚ ኮምፕሮማይዝ ዘይምእታው፣ ናይ ህዝባዊ ወያነ ሓርነት ትግራይ መርገፂ ከዓ መሰል ርእሰ ውሳኔ ኤርትራ ዝድግፍ ስለ ዝነበረ ኣብኡ ብሓደ ድምፂ ክፀልውዎ ዘይክእሉ፣ ክቕበልዎ እምበር ክነፅግዎ ዘይክእሉ ኩነት ኣብ ሸሓነ ቀሪፅና ኣሎ። ዓድና ተቆፃፂርና፣ ኢትዮጵያ ተቆፃፂርና፣ ተወዲኡ። በዓል ፍቅረስላሴ ወልደረስ ገሊኦም ኮንፌደሬሽን ፌደሬሽን ልዝብ እንታይ እሞ ክትብል ተወዲኡ እቲ ጉዳይ። ስለዚ ውዱእ ጉዳይ ስለ ዘምፃና ኣሜሪካ መርገፂኦም ክቕይሩ ተገዲዶም። ምናልባት ሓፀር ኣቢሉ ሰብ ናብ ካልእ ኦኬ። በረኸት። ኦኬ። ኣለና። በዚ ድሕሪ። ኦኬ። ኩልኹም ንሓፍ ኣቢልኩም። ኦኬ፣ ብርሃነ። ብርሃነ። ድሕሪኡ፣ ስምረት። ኦኬ፣ ሕራይ። በቃ፣ ኩልና ርጋ ክንከውን ኣጆኹም። ኣነ ንኩሉ ክርኢ ክእልን እየ ንኣምር። ኦኬ፣ ንኩልና ክንሓትት ኢና። ኦኬ። ሕራይ፣ ኦኬ። ኖ፣ ኖ። ከምኡ ደሓይ? ኸላስ፣ መተሰረብ። ኸላስ፣ ኦኬ። ሕራይ፣ ሕራይ። ኦኬ፣ ብርሃነ። ጥራሕ እንታይ ንግበር በሉ። ኦኬ፣ ተሰሪዑ እሞ ሕቶ ጥራሕ ኣቕርቡ፣ ከይነብር። ርእቶ ተተበሉ። ኦኬ። ኣነ ከምኡ ዝሓሸ ተኽበል ግን ኦኬ፣ ሕራይ። ጽቡቕ፣ ጽቡቕ። ፅቡቅ፣ ፅቡቅ። ኦኬ፣ ጎ፣ ብርሃን። ኦኬ፣ ብርሃን። ኦኬ፣ መጀመርያ ክትድግፍ መግለፂ ብምምፃእካ ከመስግነካ ይፈቱ። ካብኡ ቀፂለ ምስቲ ቁሩብ ዝጠቐስካዮ ናይ ቅድሚት ምልስ ኢለ ምስኡ ተሓሒዘ ሕቶ ክሓትት እየ። እስኻ ከም ገዲም ተጋዳላይ፣ ከምኡውን ካብቲ ዝለዓሉ መሪሕነት ናይ ህዝባዊ ግንባር ብምንባርካ ኣበርክቶኻ ቀሊል ክኸውን ይኽእል ኢለ፣ ቀሊል እዩ ኢለ ክዛረብ ኣይክእልን። ብዝኾነ ግን ምስቲ ኩሉ ዝገለፅካዮ ማለት እዩ ተሓሒዘ፣ G15 ወይ ከዓ እቶም ብዝለዓለ ኣብ መሪሕነት ዝፀንሑ እሞ ነቲ መንግስቲ ተቃዊሞም ኣብ እስር ቤት ዘለዉ ቅድሚ ናብ እስር ቤት ምኻዶም ንኩሎም ነቲ ኣብ ላዕሊ ሓላፍነት ዝነበሩ ናይ ህዝባዊ ግንባር ኣብ ውሽጢ ሃገርን ኣብ ደገ ብደረጃ ዲፕሎማስን ዝነበሩ ናብ ኩላቶም ናይ ደገፍ ደብዳቤ ወይ ከዓ ናይ ርክብ ከም ዝገበሩ ዝፍለጥ እዩ። ሕጂ ከም መድረክ መብዛሕትኹም እቶም ኣብ መድረክ ዘለኹም ብመሪሕነት ደረጃ ብፍላይ፣ ብዘይካ ውሑዳት ነቲ ንሳቶም ዘቕረብዎ ጠለብ ኣብ እዋኑ ኣይተቐበልኩሞን። ድሕሪ ካብቲ ናትካ ጀሚርና ካብ 2006 ንደሓር ዘሎ ግዜ ኣብ ንኣብነት ስርዓት እናገደፍኩም ናብዚ መፂኹም ማለት እዩ። ክሕፅራ ሕቶ ካቲ። ኣብቲ እዋኑ ስለምንታይ እቲ ሕቶ ምስ ሓተቱ ስለምንታይ ኢኹም ክትቅበልዎም ዘይከኣልኩም? ምስቶም ከም በዓል ኣድሓኖም፣ ሕብረት፣ ወዲ መቀረስ ካልኦት ዝኣመሰሉ። እንታይ መስለካ፣ እዞም ጠቐስካዮም ሰባት ኣብ ደገ እዮም ነይሮም። ኣነ ኣብ ውሽጢ ኤርትራ እየ ነይረ፣ ኮሚሽነር ናይ ዓቃብ ሰላም ነይረ። ቀንዲ ስራሐይ ኣብ ግዝያዊ ፀጥታዊ ዞባ ዝነበረ ነቲ ስምምዕ ምቁራፅ ተፃብኦታት ንምትግባር እየ እንቀሳቐስ ነይረ። መብዛሕትኡ ግዜ እውን ኣብ ኣስመራ ኣይነበርኩን። ኣብ ኣስመራ ኣብ ዝመፀሉ ግን ኩሉ ግዜ ምስኦም ምራኸብ ነይረ። ሓበሬታ እውን ንክንቱ ኢሳያስ ዝህቦ እዞም ብፆተይ መቃልስተይ መብዛሕትኦም ከዓ ሓለፍተይ ዝነበሩ ሜዳ ስለ ዝኾኑ ኣኽብሮት ነይሩኒ። ኣብ ኣገባቦም ኣይሰማማዕን ነይረ ከም ዝተገርኩም እዚ ይኹን ርእይቶ ይህቦም ነይረ። ዕላማ ኩላና ንሰማማዓሉ ኢና፣ ኣገባብ ግን በዚ ኣይንዕወትና፣ ንዕወት ተኾይና ከምዚ ከምዚ ንገብር ኣለና ዝብል ርእይቶታት ነይሩኒ፣ ለጊሰዮ። ሕጂ እቲ ኣገባብ ኣነ ዓወት ከምፅእ ይኽእል እዩ ዝብል እምነት ስለ ዘይነበረኒ፣ ኣነ እንታይ ፐቲሽን ከም ናይ ዩኒቨርሲቲ ተምሃሮ ፐቲሽን ኢሳያስ ፈልጥዎ እዮም፣ ልዕሊ ኩሉ ልዕለይ ይፈልጥዎ ኢሳያስ። እሶም ፖለቲካ በፂሖም ነይሮም፣ ኣባላት ማእኸላይ ሽማግለ ሰልፊ እዮም። ኣነ ኣባል ማእኸላይ ሽማግለ ግንባር እየ። እቲ ግንባር ከዓ ሰልፊ እዩ ዝመርሖ። ስለዚ ሲ ዋላ ባዕሎም ከምዚ ከም ትብለናስ ዝያዳና ዶ ትፈልጥ ኢኻ ዝብል ተኸራኺሩ። ስለዚ ኣነ ኣብ ኣገባብ ኣይተሰማማዕኩን፣ ኣብ ትሕዝቶ ምስኦም ነይረ። ኣገባብ ግን ከዕውተና ዝኽእል ስለ ዘይኮነ ካልእ ኣማራፂ ኣገባብ ኣሚመ ኣይተቐበልዎን። ነቲ ኣገባብ ኣይተቐበልክዎን፣ ንሱ እየ ክፍርም ኣይደለኹን፣ ኣይፈረምኩን። ፈርም ዝበለኒ እውን የለን። እቲ ሽዑ ኣብ ኣስመራ ኣይነበርኩን። ግዳ ሓቂ ፈርም ኢሉ ዝመፀኒ የለን፣ ኣይፈረምኩን። ክልተ ሓፀርቲ ሕቶ ኣለዋኒ። እታ መጀመርያ ብዛዕባ ኣሜሪካ እንታይ ቁጠባዊ ኢንተረስት ኣለዋ ኣብ ዓድና? ንሪኦ ኣለና ወርቂ ወፅእ ከም ዘሎ፣ ዋላ እኳ እቶም ብዙሓት ዓድታት ኣብ ካናዳ መፂኦም ኣፕላይ ይገብሩ እዮም ንማይኒንግ ላይሰንስ ንክወስዱ። ግን ኩሉ ግዜ ኣሜሪካውያን ክኾኑ ይኽእሉ እዮም። ስለዚ እቲ ሃገርና ዝተገብረ መጀመርያ ወርቂ ዝወፀሉ ካብ ሰለስተ ቦታታት 100 ብ100 ንውንኖ ኢና ኢሎም ኣውፂኦም ነይሮም። ስለዚ ስለምንታይ እዩ ብነፃ ተዋሂቦም ወርቂ? ንሃገርና የድልያ እንድዩ? እዚኣ ቀዳመይቲ ሕቶ። ካልኣይቲ ሕቶይ ከዓኒ ነቲ መጠርነፊ ዝኸውን ኣብ ደገ ሕጂ ንመፃኢ ኤርትራ እውን ዘሰናዱ ኮንስቲቱሽን ደይኮነን? ኣነ ጌቱ ፀጋይ ይበሃል። እቲ ዘሕዝን እንታይ እዩ፣ እዛ ዓለም እዚኣ ከምዚ ከማኻ ዝኣመሰሉ ስኮላር እዮም ዝመርሕዋ። ኤርትራ ዝተዓደለት ሃገር ኣይኮነት። ሓደ ቀጣፊ ሰብ ይመርሓሉ፣ ንሱ ድማ ዝሰርሑ ነይርኩም። ብጣዕሚ ዘሕዝን እዩ። ነብስኻ ንኤርትራውያን ሒብካ ካብቲ ዝተምሃር ይኣክል ኣለኹ። ፕሊስ። እቲ ዘሕዝን እንታይ እዩ፣ ኮሊፍና ዝብል እሱ ከምኡ ክገብር ከሎ ኣይንዛረቦን። ኤኒወይ፣ እቲ ሕቶይ እንታይ እዩ? ቀዳማይ ሕቶይ፣ ኣባል ሰልፊ ነርካ ዶ ኣይነበርካን? ኣባል ሰልፊ ነርካ ዶ ኣይነበርካን? ካልኣይ ሕቶይ እንታይ እዩ? ከባቢ ካብ 60 ንላዕሊ ትገብር ኣለኻ ኢለ ይኣምን። ኣብ ህዝባዊ ግንባር ከለኻ መሰል ዝበሃል ኣይትፈልጥዎን ኢኹም። ዴሞክራሲ ዝበሃል ኣይትፈልጥዎን ኢኹም። ኤርትራ ነፃነት ወፂኣ 25 ዓመት ዴሞክራሲ ዝበሃል ኣይትፈልጥዎን ኢኹም። መሰል ዝበሃል ኣይትፈልጥዎን ኢኹም። ሕጂ ከመይ ጌርካ ኻ ንህዝቢ ኤርትራስ መሪሕኻስ ዴሞክራሲ ከተምፅእ ትሓስብ ዘለኻ? እታ ኣገባብ ዝበልካዮ ድማ እቲ ኣገባብ ናይ በዓል እቶም 15 G15 እቲ ኣገባብ ናቶም እንታይ እዩ ጌግኡ? ኣንተ ወይ ትገልፅ ከለኻ ሲ እቲ ንሳቶም ዝገበሮ እኮ ትኽክል ነይሩ ኢልካ። ትኽክል ምዃኖም እንተ ደኣ ኣሚንካ፣ ሕጂ ክትዛረብ ከለኻ ድማ ኣገባቦም ጌጋ ነይሩ ኢልካ ማለት እዩ። ኣይተሰማማዕኩሉን። ጌጋን ቅኑዕ ዘይኮነስ ኣነስ ዕዉት ኮይኑ ይረኸብኩዎን ኢለ እምበር ብጠቕሰን ድሕርካስ ኤግዛክት ቃላት እየ ምፅሒ። ኦኬ። እታ ሓንቲ ግን ኣገዳሲት ሕቶ ንዓይ ኮይና ትስማዓኒ እንታይ እያ? እቲ ፖሊሲ ናይ ኢሳያስ ኣፈወርቂ ነቲ ህዝቢ ከፋፊልካ ግዛእ እዩ። ስፔሻሊ ነቲ ከበሳ ዝኾነ እቲ ዝፋቐር ህዝቢ ሰራየ፣ እቲ ዝፋቐር ህዝቢ ኣኮሎ ግዛይ፣ እቲ ዝፋቐር ህዝቢ ሓማሴ፣ እዚ ትግርኛ ተዛራባይ ህዝቢ ሓቢሩ ንኸይሰርሕ፣ ሓቢሩ ንኸይነብር እቲ ሓደ ቀንዲ ፖሊሲ ናይ ኢሳያስ እዚ እዩ። ነዚ ድማ ንኸተተግብሩሉ ድማ ንኣኻትኩም ሓሪብኩም ማለት እዩ። እንታይ ክብል ደልየ ዘለኹ፣ ነዛ ኣብ ኣስመራ ዩኒቨርሲቲ ንስኻ ኣብቲ ፕረዚደንት ብዝነበርካሉ እዋን ብሉፃት 32 መማህራን ዩኒቨርሲቲ ፕሮፌሰራት ተሰጒጎም ብዘይ ሓደ ምኽንያት። እዚኦም መብዛሕትኦም መማህራን ካብ ኣሜሪካ ዝመፁ መማህራን እዮም። ካብ ኣዲስ ኣበባ ዩኒቨርሲቲ ዝመፁ መማህራን እዮም። እዚኦም መማህራን እዚኦም ምስ ተሰጎጉ እዮም እታ ዩኒቨርሲቲ እያ ንዓይ ከም ጌቱ ፀጋይ እዛ ዩኒቨርሲቲ እዚኣ ሽዑ ተዓፅያ። ብድሕሪ ይኮን ስለምንታይ ከምዚ ዓይነት ስራሕ ክሰርሑ? እዚ ስኒ፣ ፅባሕ ንግሆ ንዓኻ ኣየሕትተካ ኣሎ። የቐንየለይ። ኣነ በዚሐና ኣለዋ እሞ እዚአን ክምልስ ድሓር። እታ ቀዳመይቲ ኣሜሪካ ቁጠባዊ ረብሓ፣ ኤርትራ ንእሽቶ ዓዲ እያ፣ ግን ብመጠኑ ከዓ ባህርያዊ ፀጋታት ኣለዋ፣ ከም ማዕድን ወርቂ ተጠቒሱ። ተገዳስነት ኣሜሪካ ኣብ ኤርትራ ግን ብዝያዳ ጂኦፖለቲካዊ ኣቀማምጣ ናይ ኤርትራ ኣብቲ ህውከት ዝመልኦ ዝበልኩ ቦታ ንዚ ቡሽ ካልኣይ ዝኣወጆ ኲናት ኣንጻር ግብረ ሽበራ ዶ ራዕዲ ምስኡ ተኣሳሰረ እዩ። ኣብ ዝርዝር ምናልባት ካብቲ ግዜ ይፈቅደለይ፣ ግን ዝያዳ ቁጠባዊ ረብሓ ጂኦፖለቲካዊ ረብሓ እዩ ዘለዎ ኣሜሪካ ኣብ ኤርትራ ካብ ቀደሙ ክሳብ ሕጂ። ኮንስቲቱሽን ሓቂ ንሕና እውን ቅዋማዊ መንግስቲ ኢና ንብል። በየናይ ቅዋም? ናይ 97 ከምዚ ዶ፣ ናይ ፌደሬሽን ነበረ ዶ፣ ከምዚ ዶ፣ ናይ ሙክታር እብራሂም ዶ፣ ከምዚ ዶ፣ ብዙሕ ዘረባታት ኣሎ። ንሕና ቅዋማዊ መንግስቲ መን እዩ ዘፅድቆ? እቲ ቅዋማዊ መንግስቲ እቲ ብኣገባብ፣ እቲ ቅዋም ማለት እየ፣ እቲ ብኣገባብ ዝቆመ ወካሊ ህዝቢ ለውጢ ዝመፀሉ። ሙሉእ ስልጣን ሂብዎ ነቲ ናይ 77 ክርዕን ሓደ ሓደ መሓይሹ ክቕበል ወይ ካልእ ክገብር ናቱ ጉዳይ እዩ። ግን ቅዋም መንግስቲ በዛ ቅዋም እዚኣ እንድሕርካ ስምምዕ የለን። ናተይ ርእይቶ ኣለኒ፣ ውልቃዊ ርእይቶ። ግን ርእይቶ ኣይኮነን ትውስን፣ ንሰማዓሉ እዩ ትውስን። ክትሰማዕ ከዓ እንካን ሃባን። ስለዚ መሰጋገሪ መድረኽ ከመይ ይኸውን? እቲ ቅዋም ብኸመይ ነቲ ዝመፅእ ይግደፉ? ንሕና ከም ደለይቲ ፍትሒ ወይ ከም ተቃወምቲ ንኽንገብሮ ሕጋዊ ስልጣንን ዓቕምን ናይ ምግባር ዓቕምን ኣብ ዘይብልና ጉዳያት ኣቲና ኣይንካታዕ፣ ኣይንጨቃጨቅ፣ ኣይንቋየቕ ኢና። እሱ መድረኽ ሓልዩ ንዝመፅእ ይገደፍ። ንሕና ግን በቲ ዓቕምና ክንገብሮ ንኽእል ሓቢርና ንስራሕ። እዚኣ እታ ናትና ክስታይ። ኣባል ሰልፊ ነርካ ዶ? ነይረ፣ ከምዚ ነይረ። ካብ ዝስለፈሉ ግዜ ኣባል ሰልፊ ነይረ። ሰልፊ ናጽነት ማለት እዩ። ኣባል ሰልፊ ናጽነት ነይርካ? እንታይ ትብል? ኣባል ሰልፊ ናጽነት ነይርካ? ሰልፊ ናጽነት ኣይነበርኩን። ሰልፊ ናጽነት ዝበሃል ኣይፈልጥን እየ። ሰልፊ ናጽነት ዝበሃል ኣይፈልጥን እየ። እቲ ሰልፊ ክብል ከለኹ ኣነ ኤርትራዊ ህዝባዊ ሰውራዊ ሰልፊ፣ እቲ ንህዝባዊ ግንባር ከም ግንባር ዝመርሕ ዝነበረ ምስጢራዊ ሰልፊ፣ ብዛዕባ እዚ ኣነ ኣባል ሰልፊ ነይረ። እቲ ካልእ ዝበልካዮ መቓቒልካ ግዛእ ናይ ኢሳያስ ፍሉይ ጠባይ ኣይኮነን፣ ናይ ኩሎም መለኽቲ፣ ናይ ኩሎም ስለ ዝኾነ ኣብኡ ብዙሕ ርእይቶ የብለይን። ካልእ እንታይ ነይሩ? ስለ ዝበዝሐ ናይ ዩኒቨርሲቲ ድሕሪ ዝመፀ፣ ዩኒቨርሲቲ ኣስመራ። ዩኒቨርሲቲ ኣስመራ ኣወለን እንታይ ይመስለካ? ኣነ ዩኒቨርሲቲ ኣስመራ ሚያዝያ 23 1993 ተፋንየ። እዞም ዝተሰጉ መማህራን ክእርመካ ካብ ኣሜሪካ ዝመፁ ካብ እሳ ዘምፃእኹም ተላይ ተሰጉሮም። ኣነ ምስ ወፃእኩ ድሕሪ ዓመት ወይ ድሕሪ 6 ወርሒ ኣነ ኣይነበርኩን ኣብኡ። ብድሕረይ ዝተፈፀመ እዩ። ምኽንያቱ ከዓ ፖለቲካዊ ውሳኔ እዩ። ኩሎም ኣባላት ኢሰፓ ዝነበሩ ካብ ዩኒቨርሲቲ ወፂኦም ኣብ ካልእ ትካላት ናይ መንግስቲ ይእተዉ ዝብል ፖለቲካዊ ውሳኔ እዩ። እቲ ሊስታ ስለያም ሒዞሞ ነይሮም፣ ካብ ቀደም ከታተልዎ ዝነበሩ እንዳ 72 እቲ ሊስታ እውን ርእየ ይፈልጥ እየ። ከም ጲላጦስ ኢደይ ሕሱብ ኣብዚ ኣነ ዝኽሰሰሉ ዝውቀሰሉ የለን። ካብ ምንታይ ይመፅእ ዘረባ እዚ ኣይርድኣንን። ፃዕዳ ሓሶት ኢለ ጥራሕ እየ ክሓልፎ ዝኽእል። ኣነ